ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝና ቀሪብና ኣለና። ዓመት 2017 ጽባሕ ክንፋነዋ ኢና። ካብ ሶኒ ድማ ዓመት 2018 ክንቅበላ ኢና። ክቡራት ተዓዘብቲ፣ ናይ ሎሚ ትንታነ ስፖርት ኣብ ሓፈሻዊ ንጥፈታት ስፖርት ሃገርና ኣብ ዓመት 2017 ብፍላይ ድማ ኣብ ኣህጉራዊ ውድድራት ክንድስስ ኢና። ዕዱምና ጋዜጠኛ ኣማኑኤል ኣልኣዛር እዩ። ኤማ፣ እንቋዕ ደሓን መጻኻ። እንቋዕ ደሓን ጽናሕ ኣብርሃም። ርሑስ በዓልካ። ኣሕቢሩ። ብሓፈሻ 2017 ከም ዝሓለፈ ዓመታት ብዙሕ ስፖርታዊ ንጥፈታት እንጊድያ ሓሊፋ። ብፍላይ ኤርትራውያን ስፖርታውያን ተቐዳደምቲ ይኹኑ ኣትሌታት ይኹኑ ኣብ ኣህጉራዊ ውድድራት ብዙሕ ሱታፌ ነይርዎም እሞ ብሓፈሽኡ ከመይ ንግምግማ 2017 ኣብ ስፖርት ንጥፈታት? ማለት እቲ ዓመት ሙሉእ ዝካየድ ስፖርታዊ ንጥፈታት ኩሉ ኣብቲ ዓውዱ ማለት እዩ። ብሽክለታ፣ ኣትሌቲክስ፣ ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብ እናልካ ኩሉ እቲ ትወርዶ እቲ ስፖርት ማለት እዩ። እቲ ብዓለም ደረጃስ ኣብ ቅድሚት ዝስራዕ ዓይነታት ስፖርት ኣብ ሃገርና እውን ንባዕሉ ምስቲ ኣቃውማ ናይ ሃገርና ይኹን ምስቲ ዝጸንሐ ታሪኽ ኣብ ግምት ብምእታው ምስ ሃገራት ክፈላለ ይኽእል ይኸውን፣ ግን እቶም ኣብ ቅድሚት ዝስርዑ ስፖርታዊ ፍጻሜታት ከመይ ነይሮም ኢልካ እንድሕር ደኣ ንድሕሪት ነዚ ዓመት ተመሊስካ ርኢኻያ፣ እቲ ዝተረኽበ ውጽኢት ጽቡቕ እዩ ነይሩ። ብተቐዳደምቲ፣ ብኣትለታት፣ እቲ ካልእ ውድድራት ዋላ እኳ ኢንተርናሽናል ጌምስ ኣህጉራዊ ጸወታታት ኣየካይድ፣ እቲ ኣብ ውሽጢ ሃገር ዝተኻየደ ንጥፈታት ንባዕሉ ንዝመጽእ ዓመት እንተ ደኣ ሰሪሕካሉስ ሓደ ተስፋ ድህብ ውጽኢት ወይ ምንቅስቓስ ዝተራእየሉ ፍጻሜታት ኣብ ውሽጢ ሃገር እውን ኣይነበረን ማለት ኣይኮነን። ብሓፈሻ ክንሪኣ እንከለና እዛ ዓመተ 2017 ናብቲ ውጽኢት ቀስ ኢልና በብሓደ ነቲ ዓይነታት ስፖርት ክንኣትዎ ንኽእል ንኸውን፣ ግን ደሓን ነይሩ ኢልካ ክትግምግሞ ትኽእል። ኣብ ዓመተ 2018 እንተ ደኣ ሰሪሕና በቲ ዝግብኦ መገዲ ነቲ ካላንደራት ናይ ዓለም እናተወከስና እንተ ደኣ ከይድና ኸኣ እቲ ዓወታት ክመጽእ ከም ዝኽእል ተስፋ ድሃበት ዓመት ኢለ ክገልጻ ይኽእል ኣነ። ሕጂ ብፍላይ ኣብቲ ሃገራዊ ስፖርታዊ ንጥፈታት ክትሪኦ ከለኻ ምስ 2016 2017 ከተነጻጽራ ከለኻ ብፍላይ ካብዚ ዳሕረዋይ ካብ ወርሒ 6 ጀሚርካ ክሳብ እዚ ናይ መወዳእታ ኣዋርሕ ዳርጋ እቲ ኣብ 2016 ከም ዓብዪ ሽግር ኣብ ዞባታት ዝግለጽ ዝነበረ፣ ኣብ ሽዱሽተን ዞባታት ማለት እዩ፣ እቲ ፋይናንሻዊ ናይ ባጀታዊ ኣተሓሕዛ ዳርጋ መብዛሕትአን ዞባታት ፈውሲ ረኺበናሉ እየን። ንኣብነት ዞባ ማእከል ነዊሕ ዝተቋረጸ ንኣርባዕተ ሓሙሽተ ወርሒ ዝተቋረጸ ውድድር ብሽክለታ ኣብዚ መወዳእታ እዋን እውን ተበራቢሩ ኣሎ። ብዓቢኡ እቲኣ ፋብሪካ ስፖርታውያን ኢልና ንገልጻ ብፍላይ ኣብ ኣትሌቲክስን ቅድድም ብሽክለታን ዞባ ደቡብ እውን ሓያለ ንጥፈታት ጀሚራ ናይ ብሓቂ ብስሩዕ ዘየቋርጽ ቀጻሊ ዝኾነ መንገዲ ኣጣጢሓ ከም ዘላ ኣብዚ ኮሚሽነር ናይታ ዞባ ኣቶ ነጋሲ እውን ገሊጹልና ነይሩ። ካልኦት ዞባታት እውን ከምኡ ዓይነት ምንቅስቃስ ጅምራ ከም ዘለዋ ብፍላይ ኣብቲ ከም ጸገም ክጥቀስ ዝጸንሐ ባጀታዊ ኣካይዳ ናይ ዞባታት ደሓን ምምሕያሽ ይግበር ስለ ዘሎ ብፍላይ ኣብዚ መወዳእታ ኣዋርሕ ደሓን ዝኾነ ምንቅስቃስ እውን ብደረጃ ዞባታት ዝረኣናሉ እውን ነርና። ኣብ ዝተመልከትካዮ ነገር ተሎ ንስኾ። ልክዕ እዩ። ኣብቲ ካብ መፋርቕ ናይዛ ዓመት ንዛዝማ ዘለና 2017 እቲ ስፖርታዊ ንጥፈታት ዳርጋ ናይ ሙሉእ ሃገር ዝሕትል ኢሉ ነይሩ። ወላ እውን ንባዕሉ እቲ ኣብ ዞባ ማእከል ቀንዲ ሰንበት ሰንበት ሰብ ድእክብ ቅድድም ብሽክለታ ከምቲ ጥቕስ ዘበልካዮ ዳርጋ ንኣርባዕተ ሓሙሽተ ወርሒ ዝኸውን እቲ ንጥፈታት ኣይተኻየደን። ኣብ ዞባታት እውን ልክዕ ከምኡ እቲ ስፖርታዊ ንጥፈታት ከምቲ ዝድለ ወይ ከምቲ ዝግብኦ ክኸይድ ኣይከኣለን። እቲ ክትጠቕሶ ዝጸናሕካ ነናቶም ጸገማት ይጠቕሱ እዮም ኣብቲ ዝተፈላለየ ኣጋጣሚታት ኣብ ትውከሰሉ። ብሓፈሻ ግን ኣብዚ መወዳእታ ወርሒ ከም ዝበልካዮ እቲ ምብግጋሳት ተኻይዱስ ዝተፈላለዩ ስፖርታዊ ንጥፈታት እናካየድና እውን ንዛዝማ ኣለና። ንባዕሉ ጽባሕ ናይ ሻምፒዮን ናይ ዞባ ማእከልስ መዛዘሚ ኣሎ። ኣብ ድሮ ሓድሽ ዓመት ምስ ምዃኑ እውን ኣብዛ ዓመት እዚኣ ካብ ዝካየዱ ስፖርታዊ ፍጻሜታት ናይ ሃገርናስ እቲ ናይ መወዳእታ ፍጻሜ እውን ክትብሎ ትኽእል ኢኻ። ብሓደ ወጣሪ መገዲ። ሕጂ እቲ ንነዊሕ እዋናት ንዛረበሉ ንሕና እንታይ እዩ እቲ ኣብቲ ስፖርት ኩሉ ግዜ እቲ ዓመተ ውድድር ክጅመር እንከሎ ንዓመት ዘኺደካ ካላንደር ተወኪስካ እንዲኻ ትወዳደር። እቲ ባጀት ከኣ ኣብቲ ክጅመር እንከሎ ዓመት ናይ ዓመት ሙሉእ ሒዝካያ ተደይ ተበጊስካ እቲ ስሩዕነት ተደይብሉ እቲ ኣካይዳ ናይቲ ስፖርት ኩሉ ግዜ ኣታውን ወጻእን ክኸውን ባህርያዊ እዩ። በዚ ድማ ነቶም ኣብኡ ዝነጥፉ ስፖርተኛታት ክሃስዮም ናይ ግድን ይኸውን ማለት እዩ። ምናልባት ሕጂ ካብ ስፖርት ናብ ስፖርት ይፈላለ እዩ። ኣትሌቲክስ እንተ ደኣ ርኢኻዮ ብዙሕ ኣብ ውሽጢ ሃገር ዝካየድ ከምዚ ሰሙናዊ ፍጻሜታት ስለ ዘየለ፣ እቲ ዝበዝሐ ውድድራት ናይቶም ኣትለታት ደገ ወጺኦም ዘካይድዎ ምስ ምዃኑ፣ ደረጃኦም ቀልጢፎም ዘዕበዩ ኣትለታት፣ እቶም ዓበይቲ ኣብቲ ጎልድ ለቨል ዝኾነ ውድድራት ክሳተፉ ስለ ዘለዎም፣ ጎልድ ለቨል ከኣ ኣብዚ ሃገርና እውን ስለ ዘይስራዕ በቲ ሰሙናዊ ንደገ ከይዶም ስለ ዘካይድዎ፣ ነዚኣቶም ካላንደር ተደይሰራዕካሎም ብዙሕ ዘሕምመካ ኣይኮነን። ምኽንያቱ በቲ ንዕኦም ዝጥዕሞም መገዲ ምስ ማናጀራቶም ተሰማሚዖም ከይዶም ኣብቲ ውድድር ተሳቲፎም፣ እቲ ንዕኦም ዘድልዮም ውጽኢት ይኹን ግዜ ይኹን ሃሪሞም ክመጹ ኣየጸግሞምን እዩ። ኣብ ቅድድም ብሽክለታ ንደገ ወፂኡ ክቀዳደም ድኽእል እቲ ጋንታ ረኺቡ ኣብተን ናይ ደገ ጋንታታት ደለዋ እየን። እዚ እውን ብስሩዕ እዩ ዝኸይድ እቲ ውድድራቱ። ናይ ዓመት ካላንደር ተዋሂብዎ ብካላንደሩ ስለ ዝኸይድ ዳርጋ ኣብ ስሩዕ ንጥፈት ኣሎ ክትብሎ ትኽእል ኢኻ። እቲ ካብ ውሽጢ ሃገር ወፃኢ ዘሎ ኣብዘን ናይ ውሽጢ ሃገርና ዘለዋ ክለባት ኣብ ዞባ ማእኸል በሎ ኣብ ዝተፈላለዩ ዞባታት ዘለዋ ጋንታት ግን እቲ ውድድር ብስሩዕ እንተደይሰሪዕካዮ እቲ ተቐዳዳማይ ከዓ ስሩዕ ኣካይዳ ክህልዎ ኣይክእልን እዩ። ውጥናት እውን ክሕንፅፅ ኣይክእልን እዩ። ኣበየናይ ውድድር እንታይ ዓይነት ዓወት ከመዝግብሲ ተበጊሱ ኣይከይድን እዩ። ስለዚ ኩሉ ግዜ ንዛረበሉ ወላ እውን እቶም ፌደሬሽናት ይዛረብሉ እዮም፣ ይፈልጥዎ እዮም፣ ጠፊእዎም ኣይኮነን፣ ካባና ምኽሪ ዝደልዩሉ ኣይኮነን። እቲ ውድድራት ዓመት ክጅምር እንከሎ እቲ ዓመተ ውድድር ተሰሪዑ ፍሉጥ ኮይኑ እቲ ኣብ ውሽጢ ሃገር ዝካየድ ምስ ዝስራዕ ነተን ጋንታታት እውን ሓጋዚ እዩ። እንታይ ዓይነት ባጀት ነየናይ ዓይነት ውድድር ይስርዓሉ፣ እቲ ተቐዳዳማይ መዓስ እዩ ውድድር ዝሳተፍ፣ መዓስ እዩ ኣብ ልምምድ ድፅመድ ክፈሊ ይኽእል ማለት እዩ። ንኣብነት 5 ወርሒ ውድድር ኣብ ዘይነበረሉ ተቐዳዳማይ ካብ ብሽክለታ ክወርድ ጥራይ እዩ ዘለዎ። ውድድር ኣብ ቅድሚኡ ስለ ዘይተሰርዓሉ 5 ወርሒ ሙሉእ ስኢሉ ውድድር ከካይድ ኣይክእልን እዩ ማለት እዩ። ምስቲ ባህርያት ናይ ብሽክለታ ዘይከይድ እዩ። ኣብ ኩዕሶ እግሪ እንተ ደኣ መፂና ፌደሬሽን ኩዕሶ እግሪ ዞባ ማእከል ናይ ሎሚ ዓመት ሰፊሕ ውድድራት እዩ ሰሪዑ። ከምቲ ዝረኣናዮ ንጋንታታት ዳርጋ ኣብ ነዊሕ ዝወሰደ ኣዋርሕ እዩ ፀሚድወን። እዚ ከም ካላንደር ምስቲ ናይ ዓለም ክተሓሓዝ ኣለዎ። እንድሕር ዳ ርኢናዮ ናይ ዓለም ካላንደር ናይ ኩዕሶ እግሪ ወርሒ 8 እዩ ዝጅምር ኣብ ኩለን ሃገራት። በቲ ኣብ ፊፋ ዘሎ ናይ መፃረዪ ግጥማት እውን ንክጥዕመካ መታን ተባሂሉ ወርሒ 8 ይጅምር፣ ወርሒ ግንቦት ከዓ ይዛዝም ኣብ ዝበዝሓ ሃገራት። ኣብ ገሊአን ሃገራት ግን ምስቲ ጂኦግራፊካዊ ኣቀማምጣን ክሊማ ኣብ ግምት ብምእታው ካልእ ዓይነት መልክዕ ሒዙ ዝኸይድ ካላንደር ኣሎ። ንኣብነት ናይ ባዕሉ ሕቡራት መንግስታት ኣሜሪካ ሕጂ ተሪኢኻዮ ንበይኑ እዩ እቲ ካላንደር፣ ምስ ናይ ኤውሮጳ ዝኸይድ ኣይኮነን። ሕጂ እዚ እውን ሓደ ስሩዕ ካላንደር ናይ ኩዕሶ እግሪ ክህሉ ክኽእል ኣለዎ ኣብቲ ሃገር። እዚ ሕጂ ንዞባ ማእኸል ጥራይ ዝምልከት ዘይኮነ ንሽዱሽተን ዞባታት ማለት እዩ። በዚ ተማእዚነን ካብ ወርሒ ክንድዚ ክሳብ ወርሒ ክንድዚ ስሩዕ ናይ ውሽጠን ውድድራት የካይዳ። ኣብ መንጎኡ ሕጂ ብዙሕ ውድድራት ክሰርዕ ትኽእል ኢኻ። ከምዚ ኣብ ዝተፈላለዩ ሃገራት ንሪኦ FA ካፕ፣ ካራባኦ ካፕ ዝበሃል፣ ኣብ በዓል ጀርመን ናይ ወዲእካ ምሕላፍ፣ ኣብ ላሊጋ ኮፓ ዴል ሬ ኣብቲ መንጎ ዝኣቱ ውድድራት ኣሎ ማለት እዩ። እዚ ኩሉ እዚ ከዓ ኣብቲ ካላንደር እዩ ዝኣቱ። ሕጂ ንኣብነት ፌደሬሽን ኩዕሶ እግሪ ዞባ ማእከል ዋንጫ ናጽነት ይሰርዕ እዩ፣ ዘዋሪት ዋንጫ ይሰርዕ እዩ። እዚታት እውን ልክዕ ኩሉ ኣብቲ ካላንደር ኣትዩ ተን ጋንታታት ጽባሕ ሰንበት እንታይ ኣለወን፣ ምስ መን ኣለወን ጸወታስ ፈሊጠን ነቲ ልምምዳት ከካይዱ ኣለወን። ካብ ቅድሚ ኣዋርሕ ፈሊጠን። ካብ ቅድሚ ኣዋርሕ ክፈልጡ ኣለወን። ሕጂ ኣባና እንድሕር ዳ ርኢኻዮ መብዛሕትኡ እቲ ኣካይዳ ናይቲ ካላንደር ነቲ ጸወታታት፣ ነቲ ዝበለጸ ጸወታስ ንመወዳእታ ኢኻ ትእክቦ። እቲ ኣካይዳ ነተን ብነጥቢ ዝመርሓ ዘለዋ ሰለስተ ኣርባዕተ ጋንታት ከየራኸብካየን ክትከይድ ትጸንሕ እሞ ኣብ መወዳእታ ኢኻ ትራኸበን። ሕጂ ከምዚ ናይ ሎሚ ዓመት ንኣብነት ደንደን ምስ ቀይሕ ባሕሪ፣ ምስ ኣዱሊስ ዳርጋ እቲ ኣብ መወዳእታ ዝተሰርዓላ ጸወታስ ትርጉም ናብ ዘይብሉ ተቐይሩ ማለት እዩ። ሕጂ ከምኡ ኣይኮነን ክኸውን ዘለዎ። እቲ ዝሓየለ ጸወታ ኢልካ ክትኣምነሉ እውን የብልካን። እተን ንኣሽቱ ጋንታት እውን ልክዕ ከምዚ ኣብ ኩዕሶ እግሪ ኤውሮጳ ንሪኦ ንኣሽቱ ጋንታታት ተባሂለን ነተን ዓበይቲ ዝምክተአን ልክዕ ከምኡ ዓይነት ግምት ክወሃበን ክኽእል ኣለዎ። እንድሕር እቲ ፌደሬሽን እዚአን እየን እተን ዝበለጻ ጋንታታት ኢሉ ንድሕሪት ድእክበን ኮይኑ ነተን ጋንታታት እውን ሓደ ትሕት ክብላ ከም ዘለወን ኢኻ ዳርጋ ተእምነን ዘለኻ ማለት ትሑታት ኢኻ ትብለን ዘለኻ። ስለዚ ኣብዚታት ገለ ምትዕርራይ ክተኣታቶ ዘለዎ ኮይኑ ይስምዓኒ። ግን ብሓፈሻ ክትሪኦ እንከለኻ እቲ ስፖርታዊ ንጥፈታት ከምቲ ዝበልናዮ ተኻይዱ እዩ። ገሊኡ ጽቡቕ ዝተረኽበሉ ውድድራት ኣሎ፣ ገሊኡ ክሕይል ዘለዎ ኣሎ፣ ገሊኡ ዘየለ እውን ኣሎ፣ ክበራበር ዘለዎ። ነዚ ኩሉ ሕጂ ከም ትምህርቲ ወሲድና 2018 ዝሓሸ ተሰራሕናሉ ይብል። ኣነ እቲ ዝበለጸ ነገር ናይዚ 2017 ከምዛ ቅድም ኣቢልካ ዝገለጽካዮ ኣብ ገለገለ ዓውደታት ስፖርት ወይ ኣብ ዞባታት ምድኻም ናይ ሓደ ሓደ ንጥፈታት ስፖርት ተራእዩ እዩ። ምናልባት ምስዚ መንግስቲ ካብ መወዳእታ ናይ 2016 ናብ ባጀታዊ ኣተሓሕዛ ዘምጽኦ ለውጢ እቲ ጽልዋ ኣብ እቲ ስፖርት እውን ኣይተራእየን ማለት ኣይኮነን። ግን ናይ ብሓቂ መንግስቲ እውን ከም ካልእ ዓውድታት ኣብ ስፖርት እውን ፍሉይ ቆላሕታ ብምግባር እቲ ባጀታዊ ኣተሓሕዛ ውርጹጽ እውን ክኸውን ስለ ዘለዎ ተባሂሉ መጽናዕቲ ተገይሩሉ ኣብ ገለገለ ዞባታት ከም ኣብነት ተወሲደን ከም በዓል ዞባ ደቡብ ዝኣመሰላ ወላ ኣብ ዝሓለፈ እዋን ኮሚሽነር ናይ ዞባ ደቡብ ክንሓቶ እንከለና ሲ ድሕሪ ሕጂ ዞባ ደቡብ ኣብ ስፖርት ባጀታዊ ጸገም ኣይከጓንፋን እዩ። መሰረዕ እቲ ኣካይዳት መንገዲ ብትኽክል ኣገባብ ተረዲእናዮ ኣለና፣ እቲ መምርሕታት ተዋሂብና ኣሎ፣ ብኡ መንፅር ድማ ክንከይድ ኢና ኢሉ ዝገለፆ እውን ካልኦት ዞባታት እውን ብከምኡ ዓይነት ፅልዋ ክኸዳ ከም ዘለዎን እቲ ሓበሬታ ከም ዝበፅሐን ድሮ እቲ ስራሕ ተጀሚሩ ከም ዘሎ እውን ሰሚዕና ኣለና። ስለዚ ናይ ዞባ ደቡብ ጥራይ ዘይኮነ ገለገለ ዞባታት እውን ዝረአ ዘሎ ፅቡቕ ምብግጋስ ናይ ባጀታዊ ፀገም ከም ሕቶ ዘይምልዓል ንካልኦት ዞባታት ክፀሉን 2018 ሽዱሽተን ዞባታትና ብሓደ ዓይነት ስጉም ከይደን ናይ ብሓቂ ማራኽን ተወዳዳርን ዝኾነ ውድድራት ከርእያና ትፅቢት ንገብር። ሓደ ካብቲ ንፅበዮ ዘለና ብዓብዪ እዩ። ኣብቲ ዓውድታት ስፖርት እንተ ደኣ መፂና ኣብ ኩዕሶ እግሪ ምናልባት ኣብ 2017 ሃገራዊት ጋንታ ኤርትራ ዝኾነ ይኹን ኣህጉራዊ ውድድራት ኣየካየደትን። ምናልባት ኣብ ዝሓለፈ ቀረባ እዋናት ዝሰማዕናዮ ነገራት እንድሕር ኣሎ ሃገራዊት ጋንታ ትሕቲ 17 ዓመት ንምቋም ሓያል ፃዕርታት ግበር ኣሎ። እዛ ሃገራዊት ጋንታ እዚኣ መሰረት ናይ ፅባሕ፣ ናይ ድሕሪ ፅባሕ ትኸውን ጋንታ ክትከውን ተባሂሉ ካብ ናይ ግራስሩት ተምሃሮ ካብ ምሉእ ኤርትራ ተፃወቲ ይጥመት ኣሎ። እቲ ስራሕ ተጀሚሩ ኣሎ። ናይ ብሓቂ ፅቡቅ ምብግጋስ መስለኒ ካብ ናይ ኩዕሶ እግሪ። ብኡ ኣቢልና ብዛዕባ ሻምፒዮን ኤርትራ እውን ክንዘራረብ፣ ጠቕሊልካ ብዛዕባ ኩዕሶ እግሪ መብርሂ ትበኒ። ፆታ ኩዕሶ እግሪ ኣብ ሃገርና እቲ ታለንት ኣሎ ኣብ ቦትኡ እዩ። ኣይፅንቀቕን እዩ ከዓ ክትሪኦ ከለኻ። ሕጂ ኣይፅንቀቕን እዩ ክብል ከለኹ እንታይ እዩ? ብዝተፈላለዩ ኣጋጣሚታት ተፃወትቲ ናይ ኩዕሶ እግሪ ተቐይሮም ካልእ ጀነሬሽን ናብቲ ሜዳ ኣብ ዝመፃሉ ነቲ ውድድር ንኽርዕሞ ግዜ ክወስድ ኢኻ ትፅበ። እዚ ግን ክትሪኦ ከለኻ ዳርጋ ቀልጢፉ እዩ ተወሃሂዱስ እቶም ድመፁ ተፃወትቲ ኸዓ ዋላ ብዕድመ ንኡሳት እንከለዉ ቀልጢፎም ነቲ ኣቃውማ ናይተን ዓበይቲ ጋንታታት ሒዞም ነቲ ውድድር ከመቅርዎ ትርኢ ኢኻ። ንኣብነት ቀይሕ ባሕሪ ኣብ ዝሓለፈ 4 ዓመት ክንደይ ጋንታ ተቐይራ ኣላ? ከም ጋንታ ክትሪኣ ከለኻስ ዳርጋ ኣርባዕተ ግዜ ተቐይራ ኣላ ከም ጋንታ። ግን እቲ ሓይላ ኣይፅንቀቕን እዩ እታ ጋንታ እቲኣ። ናብኣ ድመፁ መንእሰያት ተፃወትቲ ካብ ዝተፈላለያ ንኣሽቱ ጋንታት ኣርባዕተ ኣስመራ ገጀረት ተምፅኦም ንኣሽቱ ተፃወትቲ ብዕድመ ንኣሽቱ እናኾኑ እንከለዉ ግን ንድሌታት ናይታ ጋንታ ድምልሱ ተፃወትቲ ይኾኑ ቀልጢፎም ናብቲ ሪትም ኣፃውታ ናይታ ጋንታ ይኣትዉ። ደንደን ከም ጋንታ ኣብ ዝሓለፈ እዋናት ከመይ ዓብያ ኣላ እንድሕር ዳ ርኢኻዮ እቲ ምሕደራ ናይታ ጋንታ ናይ ብሓቂ ሓያል ምዃኑ እዩ ዘርእየካ። ኣብዚ እንታይ እየ ክዛረብ ዝደሊ ሕጂ ኣነ ደንደን ከም ጋንታ ናይ ኩዕሶ እግሪ ጥራይ ደይኮነሲ ናይ ክለብ ኣቃውማ ሒዛ ትኸይድ ዘላ ብልክዕ። ጋንታ እያ። እታ ዝዓበየት እውን ክትብላ እታ ዝዓበየት ክትብላ ትኽእል ኢኻ ኣብ ሃገር። ትምህርቲ እዩ ወይ ኣብነት እዩ ነተን ካልኦት ጋንታት። ሕጂ እንታይ ክብል ደልየ ኣብኡ ካልኣይቲ ጋንታ ደንደን ኣላ መንእሰያት ተፃወትቲ ብተፉ ትስልጥን። ካብዛ ጋንታ እዚኣ ናብዛ ዓባይ እንዳሓለፉ ንኣብነት ኣካፋሊ ኢዮብ ሽሙ ናይ ደንደን ንእሽተይ ብዕድመ እንድሕር ዳ ርኢኻዮ ካብቶም ኣዝዮም ሓያላት ኣብ መስመር ምክፋል ነካሳት ተፃወትቲ እዩ። እዚ ተፃዋታይ እዚ ክትሪኦ ከለኻ ኣብቲ ዝሓተትኩሉስ ክሳብ ክንዲ ምንታይ ዓብዪ ብዛ ሓፂር ግዜ ብዝበልኩስ ኣብታ ካልኣይቲ ጋንታ ናይ ደንደንሲ ቦታ እውን ዳርጋ ኣይነበሮን ድብል ድሕረ ባይታ ትሰምዕ። ናብታ ዓባይ ሓሊፉ ሕጂ ከመይ ዓይነት ተፃዋታይ ክኸውን ክኢሉ ኣሎ ማለት እዩ። እቲ ቦታ ጥራይ ፍጠረሎም። ናይ ክለብ ደንደን ኣብኡ ከለኹ ጥቕስ ኣቢለዮ ክሓልፍ እንድሕር ዳ ናብ ኣትሌቲክስ መፂና ናይ ደቂ ኣንስትዮን ናይ ደቂ ተባዕትዮን ጋንታ ኣላ ክሳብ ኦሎምፒካውያን ኣትለታት ከም በዓል ወዲ ሓኪም ንጉሰ ኣምለሶም ዝኣመሰሉ ኣትለታት እውን ሒዛ ትኸይድ እያ። ነቢያት ሃብተማርያም እውን ኣብኣ እያ። ኣብ ብሽክለታ ጀሚራ ኣላ። ደቂ ተባዕትዮን ደቂ ኣንስትዮን ጋንታታት ሒዛ ትነጥፍ ኣላ። ሕጂ ከምዚ ክኸውን ዘለዎ እቲ ኣቃውማ ናይ ክለባት። ልክዕ ሪያል ማድሪድ ክትብል እንከለኻ ሲ ሪያል ማድሪድ ሰለስተ ጋንታ ናይ ኩዕሶ እግሪ ኣለዋ። ትሕቲ 21 ኣላ፣ ትሕቲ 19 ኣላ። ናይ ኩዕሶ ሰኪዔት ጋንታ ኣላታ፣ ኤን ቢን ናይ ሃንድቦል ጋንታ ኣላታ። እዛ ጋንታ እዚኣ ሕጂ ከምዚ ዓይነት ኣቃውማታት ናይ ክለብ እንዳገበርና ክንከይድ ኣለና። እቲ ባጀት ከምቲ ዝገለፅካዮ ኣብኡ ኣቲኻ እቲ ሲስተም ብኣታዊታትካ ክትመሓደረሉ ትኽእል፣ ብዙሕ ነገራት እውን ከተተኣታቱ ትኽእል ኢኻ። ኣብዚ እቲ ምሕደራ ክሕይል ጥራይ እዩ ዘለዎ። ሕጂ ናብቲ ናይ ሎሚ ዓመት ኩዕሶ እግሪ እንተ ደኣ መፂና፣ ኣነ ሎሚ ዓመት እቲ ዝፀበቐ ኣዝዩ ብዙሕ ወይ እውን ተስፋ ድህበካ ንጥፈታት ናይ ኩዕሶ እግሪ ዝረኣናሉ ፍጻሜ እዩ። በቲ ሻምፒዮን ናይ ኤርትራ ክንመፅእ እንተኮይና ብዘይካ ዞባ ጋሽ ባርካ እተን ሓሙሽተ ዞባታት ተሳቲፎን እየን እቲ ውድድር። ተወዳዳሪ እውን ነይሩ ክትብሎ ትኽእል ኢኻ። ኣብ ገሊኡ እንተ ደኣ ርኢኻዮ ከምዚ ኣመና ዝተጋነነ ምፍልላያት ብዙሕ ዝረኣናሉ ኣይኮነን ክትብል ትኽእል ኢኻ። ግን ኣብ መወዳእትኡ እተን ልዑል ምትህልላኽ እናርኣያ ዝመጻ ዘለዋ ክልተ ዓበይቲ ክለባት ኮይነን ዘለዋ ደንደንን ቀይሕ ባሕሪን ኣብቲ ናይ መዛዘሚ ጸወታ በጺሐን። ከምቲ ዝረኣናዮ ከኣ ደንደን ተዓዋቲት ክትከውን ክኢላ ማለት እዩ። ኣብ ካልእ እውን እንተ ደኣ ርኢኻ ኣብቲ ናይ ዞባ ማእከል ዝነበረ ውድድራት ደንደንን ቀይሕ ባሕርን ክሳብ ሸሞንተ ግዜ ኣብዚ ዓመት እዚ ዝተራኸባሉ እሞ ከቢድ ህልኽ ዝመስረታሉ ንባዕሉ ስቴድዩም ኣስመራ ከኣ ብዙሓት ተዓዘብቲ ክመልስ ዝኸኣለ ምትህልላኽ ኣርእየን። ሕጂ ኩሉ ግዜ ሃገራዊት ጋንታ ንኣብነት ኣብዚ ዓመት እዚ ኣብ ኣህጉራዊ ጸወታታት ኣይተሳተፈትን ክንብል ንኽእል ኢና። ኩሉ ግዜ እቲ ውሽጣዊ ውድድራትካ ከተመዓራሪ ኣብ ገለ እዋናት ካብቲ ኣህጉራዊ ጸወታታት ትወጽእ ኢኻ። ንቡር እዩ። ንቡር እዩ። ብዙሓት ሃገራት ዝጥቀማሉ ሜላ እዩ። ውሽጣዊ ውድድራትካ ከየማዕበልካዮ ኣብቲ ዝለዓለ ውድድራት ኣድማዒ ከም ደይኮንካ እንዳፈለጥካ ምስታፍ ኣብ ገሊኡ ንተመክሮ ኮይኑ ይሳተፉ ጥራይ ክትብል ትኽእል ኢኻ። ግን ብፍሉጥ መገዲ እንተ ደኣ ዓፂኻ ውሽጣዊ ውድድራተይ ኣዕብየ ብዝሓየለ መልክዕ ክመፅእ እየ ናብኡ ኢልካ እንተ ደኣ ሰሪሕካሉ ናይ ብሓቂ ሓደ ዕላማ ስለ ዝኾነ ክትከይድ እንከለኻ ሽዑ ናብቲ መፃረዪ ውድድራት ጋሻ እውን ኣይትኸውንን ኢኻ። ንኣብነት ናይ ግራስሩት ኣልዒልካዮ ነርካ። ሓደ እዋን ኣብ ናይ ግራስሩት ሰለስተ ወርሓዊ ዝገብርዎ ፌስቲቫል ታለንት ዝበሃሉ 300 ተፃወትቲ ካብ ኩሉ ናይ 16 ንኡሳን ዞባታት ናይ ዞባ ማእኸል ዝተዋህለሉ 300 ታለንት ኣብ ኣርባዕተ ጋንታ ድዮም ኣብ ሓሙሽተ ጋንታ ገይሮም ኣወዳዲሮሞም። ክልተ ናብ መዛዘሚ በፂሐን እቲ ናይ መዛዘሚ ፀወታ ርእየዮ ነይረ። ይዝከረኒ ብስቴድዮም ኣስመራ ናይ ብሓቂ ታለንት እዮም ከምቲ ታለንት ዝተባህልዎ። እቲ ትሪኦ ብቕዓት ናይቶም ተፃወቲ ኣብቲ ሜዳ ይገርመካ እዩ። ኩሎም ካ ደቂ 16 17 ዓመት እዮም። ሕጂ እታ ዕድመ በፂሖም ኣለዉ ማለት እዩ ኣብ ጋንታ ዝኣትውላ። 16 17 ክትብል እንከለኻስ ኣብ ዓበይቲ ጋንታት እንድሕር ዳ ሪኢኻ ንኣብነት ማንቸስተር ሲቲ ከም በዓል ፎደን ዋንጫ ዓለም ናይ ትሕቲ 17 ዓመት ንእንግሊዝ ክትዕወት ዝገበራ ተፃዋታይ ሲ ማንቸስተር ሲቲ ሕጂ ጓርዲዮላ ናብቲ ዓባይ ጋንታ ኣምፂኡስ ካብቶም ኣብኡ ዘለዉ ስሙያት ተፃወቲ እናተማህረ ገለ ገለ ቦታ ይህቦ ኣሎ። እዚኦም ተፃወቲ እዚኦም ካ ልክዕ ከምኡ ኣብ በዓል ቀይሕ ባሕሪ፣ ኣብ ደንደን፣ ኣብተን ዓበይቲ ክለባት ኣዱሊስ፣ ኣስመራ ቢራ እንዳበልካ ትወርዶ ኣብአን ኣትዮም እንዳተመከሩ ናብቲ ፀወታ ክኣትዉ ክኽእሉ ኣለዎም። ኣብዚ ዕድመ እዚ በፂሖም እንድሕር ደኣ ናብቲ ዝግብኦ ፀወታ ድየ ሰጋጊርናዮም ግን ፅባሕ እቲ ታለንቶም እውን እንዳጠፍአ ክኸይድ ይኽእል እዩ ማለት እዩ። ሕጂ ኣብዚታት ኣብቲ ምሕደራ ጥራይና ክንሰርሓሉ ዘለና እምበር እቲ ኢንተርናሽናል ጌምስ እቲ ውሽጣዊ ውድድር ምስ ሓየለ እንተመፂኡ ኩሉ ግዜ ተመራፂ እዩ። ንኣብነት ሕጂ ደንደንን ሬድስን ኣነስ ከም ምንታይ ገይሮም ምስለን ነይረ ኣብቲ እዋን እቲ ከቢድ ውድድራት ኣብ ዝካየደሉ ዝነበረ እዋን እቲ ዝፅሕፎ ዝነበርኩ ሪፖርት ልክዕ ከም ባርሴሎናን ማድሪድን ናይ ላሊጋ። ላሊጋ ሲ ናይ ክልተ ጋንታታት ተባሂሉ እዩ፣ ናይ ውድድር ክልተ ፍራስ እዩ ዝበሃል። ሓቂ ከዓ ንሱ እዩ። ንነዊሕ ዓመታት እዘን ክልተ ክለባት እየን እተን ተወዳደርቲ። ሃገራዊት ጋንታ ስጳኛ ክልተ ግዜ ዋንጫ ኤሮጳ፣ ሓደ ግዜ ዋንጫ ዓለም ከተልዕል ዝገበራ ቀንዲ ረቋሒ እንታይ እንተ ደኣ ኢልካስ ዕቤት ናይዘን ክልተ ክለባት እዩ፣ ናይ ማድሪድን ናይ ባርሴሎናን እዩ። እቶም ኣብቲ ሜዳ ዝስለፉ ኩሎም ተፃወትቲ ኣብዘን ክልተ ክለባት ዝፃወቱ ተፃወትቲ እዮም። ሕጂ እቲ ክለባት ዘለዎም ምትህልላኽ ደረጃኦም ከዕብዩ ጥራይ እዩ ደገድዶም። ምትህልላኽ ናይ ማድሪድን ባርሴሎናን ኣይውዳእን እዩ። ሕጂ ባርሴሎና ሓፍ ተኢላ ማድሪድ ሓፍ ክትብል ኣለዋ፣ ማድሪድ ሓፍ ተኢላ ባርሴሎና ሓፍ ክትብል እያ። ከምዚ እንዳበላ ሕጂ እሳተን ከይተረድአን ነታ ሃገራዊት ጋንታ ከዓ ሰማይ ኣብፂሐን ኣለዋ ማለት እዩ። ሕጂ በዚ መንፅርካ ሃገራዊት ጋንታ ስጳኛ ቅድሚ ሕጂ ዘይገበረቶ ታሪክ ዋንጫ ዓለም ኣልዒላ፣ ክልተ ግዜ ከዓ ዋንጫ ኤሮጳ ክትዕወት ክኢላ ማለት እዩ። እዘን ክልተ ክለባት ከዓ ደንደን ሬድስን እተን ካልኦት እውን ንርስዐን ኣለና ማለት ኣይኮነን። ካብ ቀይሕ ባሕርን ሬድስን ኣብ ዝሓለፈ ዓመት፣ ካብ ቀይሕ ባሕርን ደንደንን ኣብ ዝሓለፈ ዓመት ዝረኣየኦ ብቕዓት ንዕኡ ክወዳደራ እንተ ደኣ ኮይነን ኣዱሊስ፣ ኣስመራ ቢራ፣ ገዛ ባንዳ ኩለን እተን ክለባት ከዓኒ ሓደ ዓብዪ ዕዮ ገዛ ኣብ ቅድሚአን ኣሎ። ነዘን ክለባት እዚአን መሲለን ሕጂ ናብቲ ውድድር ክመፃ ክኽእላ ኣለወን። እቲ ናይ ዓሚ ብቕዓት ሒዘን እንተ ደኣ መፂአን ምስዘን ክለባት እዚአን ክነፃፀራ እውን ክኸብደን እዩ ማለት እዩ። ስለዚ እቲ ፀወታ ኩዕሶ እግሪ ብዙሕ ርኢናሉ። በቲ ስልጠናታት መሰረት እውን እንተ ደኣ ርኢኻዮ 11 ደቂ ተባዕትዮን ሰለስተ ደቂ ኣንስትዮን ደያኑ ናይ ኢንተርናሽናል ዕቤት እውን ረኺቦም ኣለዉ። ኢንተርናሽናል ደያኑ ኮይኖም ኣለዉ። እዚኣቶም እውን ሕጂ ገና እቲ ባች መፂኡ ኣሎ ክወሃቦም እዩ። ግን 14 ደያኑ ኣብ ኢንተርናሽናል ከተዕቢ ከተእቱ ምኽኣልካ እውን ንባዕሉ ሓደ ዕቤት ናይቲ ፀወታ ኩዕሶ እግሪ እዩ። ብዳንነት እንተ ደኣ ርኢና በርሀን ኣንጎሶምን ኣብ ዝተፈላለዩ ዓበይቲ ውድድራት ናይ ኣፍሪቃ መፃረዪ ግጥማት ወሎ እውን እንዳመርሑ እውን ነቲ ኣብ ፀወታ ኩዕሶ እግሪ ዘሎ እቲ ናይ ዳንነት ዓቕምና እውን ብኡ መንፅር ኣርእዮም እዮም። ብዘይካዚ ናይ ኣሰልጠንቲ ግራስሩት ተዋሂቡ ትምህርቲ ኣካላዊ ብቕዓት ንኣሰልጠንቲ እውን ብፊፋ ን14 ኣሰልጠንቲ ዝተዋሃበ ብዛ ዓመት እዚ እውን ሓደ ካብቲ ናይ መጀመርያ ንጥፈታት እዩ። ስለዚ እቲ ምሕደራን ስልጠናታትን እንተ ደኣ ዓብዩ እቲ ፀወታ ኩዕሶ እግሪ ክዓቢ እዩ። ሽዑ ከዓ ልክዕ ከምቲ ኣብ ተስዓታት ዝነበረ ክለባት ኣብ C1 ዝሳተፍኦ ዝነበራ እንተ ደኣ መፂኡ ሃገራዊት ጋንታ ካብ ስሩዓት መፃረዪ ግጥማት እንተ ደኣ ኣትያ እቲ ፀወታ ኩዕሶ እግሪ ናይ ኤርትራ ከምቲ ዝበልኩኻ ታለንቱ ኣይውዳእን እዩ። ንባዕሉ እቲ ናይ ስካንዲኔቪያን ውፅኢት ናብ ተስዓታት ዝነበረ እውን ምስክር ናቱ ኮይኑ ይስምዓኒ። ፅቡቕ። ምናልባት ጥቕስ ኣቢልናዮ ክንሓልፍ ዘለና ናይ ዞባታት መምዘኒ ወይ ዞባታት እንታይ ውድድራት ኣካይደን መምዘኒኡ ወይ እቲ መዐቀኒኡ ኣብ መወዳእታ እቲ ኣብ ሻምፒዮን ኩዕሶ እግሪ ኤርትራ ዝነበረ ሱታፌ እዩ። ምናልባት ከምዛ ቅድም ኣቢልካ ዝገለጽካዮ ዞባ ጋሽ ባርካ ኣብቲ ውድድር እቲ ኣይተሳተፈትን። ዞባ ጋሽ ባርካ ዝኣክል ኣዝዩ ሰፊሕ ቦታ ዘለዎ፣ ብዙሓት ጋንታታት ክፈጥር ዝኽእል፣ ዓበይቲ ናይ ከተማ ጋንታታት ተልካ እውን ሓሙሽተ ሽዱሽተ ጋንታታት ክፈጥር ዝኽእል ዞባ ኣብ ሻምፒዮን ኤርትራ ኣይተሳተፈን ወይ ኣብቲ ዞባ ኣብዛ ዓመት እዛ ኣብ 2017 ኣብ መዳይ ኩዕሶ እግሪ ዝኾነ ይኹን ንጥፈት ኣይነበረን ኢልካ ክትዛረብ ቁሩብ ዘሕንኽ እዩ። እቲ ዞባ ኢዱ ከልዕል ተስፋ ገብር። ካልእ ዞባ ደቡባዊ ቀይሕ ባሕሪ ኣብ ዝሓለፈ ሻምፒዮን ኤርትራ ዋላ እኳ እንተተሳተፈ፣ እታ ጋንታ ደንካልያ ተሳታፊት እንተነበረት ግን ውሽጣዊ ውድድራት፣ ሃብታም ውሽጣዊ ውድድራት ኣየካየደን። ምናልባት ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕን ጊንዳዕን ዝተኻየደ ውድድራት ነይሩ። ናይ ብሓቂ ወላ ብከምቲ ዝድለ ደረጃ፣ ብከምቲ ኣብ ቀዲሙ ዝነበረ፣ ቅድሚ ኣብ ዝተወሰነ ዓመታት፣ ቅድሚ 10 ዓመት ዝነበረ ብቕዓት ናይ ጋንታታት ወላ ናብ ከምኡ ደረጃ ኣይደይብ፣ ግን ንዞባኦም ወኪሎም ኣብ ሻምፒዮን ኤርትራ ክሳተፉ ክሳብ ምኽኣል በጺሖም ኣለዉ። ክልተ ጋንታታት ከሳትፉ ሓንቲ ጋንታ እዮም ኣሳቲፎም። ኣብዚ እውን ዝነበረ ጉድለታት ተራእዩ እዩ። ኩሉ ግዜ ኣብ ኩዕሶ እግሪ ናይ ብሓቂ ወላ ንዞባ ማእከል ዝሓልፍ ዞባ፣ ዞባ ዓንሰባ እዩ። ኣብ ዝሓለፈ እዋናት ወላ ከምቲ ክኸውን ዝግብኦ፣ ከምዛ ቅድም ኣቢልካ ክትገልጾ ጸናሕካ፣ ዝተፈላለዩ ዓይነት ውድድራት ሻምፒዮን ጥራይ ዘይኮነ፣ ናይ ኣውዲቕካ ምሕላፍ፣ ናይ ዘዋሪት ዋንጫ እናበልካ ከምኡ ውድድራት እንተዘብዝሑ ዝመቀረ ምኾነ። ኣብዚ እዋን እዚ ናይ ዘዋሪት ዋንጫ ውድድራት ከካይዱ ቀንዮም ኣለዉ። ተስፋ ገብር ጽባሕ ሰንበት እዩ ክዛዘም መስለኒ ናይ ዞባ ዓንሰባ ናይ ዘዋሪት ዋንጫ ውድድር። ስለዚ ናይ ብሓቂ ከረን ኣብ ኩዕሶ እግሪ ዝገብርዎ ዘለዎ ወፍሪ ወይ ዞባ ዓንሰባ ኣብ ኩዕሶ እግሪ ዝግበር ዘሎ ወፍሪ ኣተባባዒ እዩ፣ ኣብነታዊ ኢልካ ክትገልጾ ትኽእል ኢኻ። ዞባ ደቡብ ኪኖቲ ናይ ንኡሳን ዞባታት ውድድር ዝተኻየደ፣ ናይ ሻምፒዮን ክለባት ናይቲ ዞባ ዝተኻየደ ውድድራት ዝበለጸ ነገር ኣብ 2017 ከም ዝሰርሕዎ ገይረ ክገልጾ ዝኽእል ናይ ደቂ ኣንስትዮ ሻምፒዮን ንኡሳን ዞባታት ኣካይዶም ኣብ ንኡስ ዞባ ሰንዓፈ። እዚ ወላ ዞባ ማእከል እውን ዘይገበረቶ ዓይነት እዩ። ስለዚ በዚ እውን ዞባ ደቡብ ብልጫ ከም ዝነበራ ምጥቃስ ኣገዳሲ እዩ። ካልእ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብዚ ዓመት እዚ ካብ ዝገበሮም ዓበይቲ ንጥፈታት እንታይ እዩ? ናይ ደቂ ኣንስትዮ ቤት ትምህርቲ ኩዕሶ እግሪ ብወግዒ ስርሑ ጀሚሩ ኣሎ። ኣብ ዝሓለፈ እዋናት እውን ብዜና ተዓዘብቲ ተኸታቲሎሞ ክኾኑ ተስፋ ገብር። ናይ ብሓቂ ኣስታት 100 ዝኾና ደቂ ኣንስትዮ፣ ብፍላይ ኣብ ጋንታታት ናይ ምክልኻል ዝነበራ ደቂ ኣንስትዮ፣ ኣብ መንጎ ሚኒስትሪ ምክልኻል፣ ኮሚሽን ስፖርትን ሃገራዊ ፌደሬሽን ኩዕሶ እግሪ ኤርትራን ብዝተገብረ ምርድዳእ ድሮ ስልጠና ጀሚረን ኣለዋ። ሃገራዊት ጋንታ ተመሪጻ ከም ዘላ እውን ናይ ደቂ ኣንስትዮ ደሃይ ኣለኒ። ናይ ብሓቂ እዚ እቲ ንጥፈታት እዩ። ንጥፈታት ግራስሩት ኣብ ሽዱሽተ ዞባታት ሃገርና ደው ኣይበለን። ዳርጋ ኣብ ዝበዝሓ ከባቢታት ኤርትራ ናይ ህጻናት ትምህርቲ ኩዕሶ እግሪ ይቕጽል ኣሎ። ቅድድም ብሽክለታ ክንመጽእ ማለት እዩ። ጽቡቕ። ቅድድም ብሽክለታ እቲ ሓደ ካብቶም ብቐረባ ናብቲ ናይ ዓለም ውድድራት ዘራኽበና ውድድር ስለ ዝኾነ ብዙሕ ክትዛረበሉ ትኽእል ኢኻ። ናይ ኩዕሶ እግሪ ከምቲ ኣቐዲምና ክንጠቕሶ ዝጸናሕና እቲ ኩሉ ውድድራቱ ኣብ ውሽጢ ሃገር ዝነበረ እዩ። ናይ ቅድድም ብሽክለታ ኸኣ ኣዝዩ ብዙሕ ውድድራት ደገ ወጺኻ ዝካየድ ኣሎ። ንባዕሉ እቶም ተቐዳደምቲ ኣብ ክለባቶም ኮይኖም ዘመዝግብዎ ዓወት ኩሉ ንኤርትራ ክሳብ ዝኾነ እውን ኣዝዩ ብዙሕ እዩ። ኣብዚ ክንጠቕሶ ንኽእል ሃገራዊት ጋንታ ኤርትራ ኣብ ዙር ጋቦን ኣብ ዘካየደቶ ወርሒ ጥሪ ናይ 2017 ተስፎም ዑቕባማርያም ካልኣይ ደረጃ ሒዙ እዩ ኣብ ብጫ ማልያ ነቲ ውድድር ወዲእዎ። እዚ ሓደ ካብ ዓበይቲ ዓወታት እዩ ኢልካ ክትገልጾ ትኽእል ኢኻ። ምኽንያቱ ካብ ኣፍሪቃዊት ጋንታ ከምዚ ዓይነት ደረጃ ክትሕዝ እሞ ድማ ሓሙሽተ ኣብ ፕሮ ኮንቲነንታል ዝነጥፋ ጋንታታት ኣብቲ ውድድር ዝሳተፍኦ ምስ ምዃነን፣ ዋላ እውን እቲ ውድድር እቲ ዝዓበየ ዙር ኣብ ኣህጉርና እዩ፣ ናይ 2.1 ደረጃ ዘለዎ እዩ። ስለዚ ተስፎም ኣብኡ ዘመዝገቦ ውፅኢት ብቐሊል ዝጥቀስ ኣይነበረን። ኣብ ወርሒ 2 መርሃዊ ቅዱስ ኣብ ቱር ዖማን ብሉፅ መንእሰይ ተቐዳዳማይ ናይቲ ውድድር ኮይኑ ጻዕዳ ማልያ ዝተሸለመሉ፣ እዚ እውን ሓደ ካብቲ ዝዓበየ ዓወታት ኢልካ ክትገልጾ ትኽእል ኢኻ። መኽሰብ ደበሳይ ኣብዚ መወዳእታ ወርሒ 10 ኣብ ዝተኻየደ ኣብ ቻይና ናይ ወርልድ ቱር ውድድር እዩ ቶፕ 10 ኣብ GC ክውድእ ክኢሉ። እዚ እውን ናይ መጀመርያ ኤርትራዊ ተቐዳዳማይ ኣብ GC ኣብ ወርልድ ቱር ደረጃ ዘሎ ውድድር ምስ 10 ብሉፃት ተቐዳደምቲ ኮይኑ ብግዜ ክውድእ ዝኸኣለ ተቐዳዳማይ ይገብሮ ማለት እዩ። ብዘይካዚ መኽሰብ ኣብ ቱር ላንካዊ ኣብ ወርሒ 3 ኣብ ዝተኻየደ ኣብ ማሌዥያ እውን ኣብታ ኩዊን ስቴጅ ትበሃል ራብዐይቲ መድረኽ እታ ዝተረረት ዓቐብ ቀዳማይ ደረጃ ብምሓዝ እውን ዘመዝገቦ ውፅኢት እውን ብቐሊል ዝጥቀስ ኣይኮነን። ሜሮን ተሸመ ሻምፒዮን ኣፍሪቃ ውድድር ግዜ እዩ ናይዚ ዓመት እዚ ኣብ ውድድር ክሮኖሜተር ማለት እዩ። ዳንኤል ኣብ ዘይተሳተፈሉ ንዕኡ ተኪኡ ነቲ ኣርባዕተ ሓሙሽተ መዳልያታት ደምፃልና ዳንኤል ኣብ ዝሓለፉ እዋናት ንዕኡ ተኪኡ ነቲ ቦታ ሒዙ ከምዚ ዓይነት ዓወት ከመዝግብ ምኽኣሉ፣ ወርቂ መዳልያ ከምፅእ ምኽኣሉ ከም ሓደ ዓቢ ዓወት ክትገልፆ ትኽእል ኢኻ። ንባዕሉ ኣብቲ ውድድር ኣብ ሻምፒዮን ኣፍሪቃ እውን ሜሮን ኣብርሃም ካብ ክለብ ኤሪቴል እዩ ናብቲ ውድድር ንሃገራዊት ጋንታ ኤርትራ ወኪሉ ከይዱ ካልኣይ ተርታ ብምሓዝ ከኣ ተሸላሚ ብሩር መዳልያ ዝኾነሉ እቲ ናይ ጽርግያ ውድድር። እዚ እውን ብቐሊል ዝጥመት ኣይኮነን። ምኽንያቱ ሜሮን ኣብ ውሽጢ ሃገር ካብ ዝወዳደሩ ተቐዳደምቲ ከምዚ ዓይነት ውፅኢት ከመዝግብ ምኽኣሉ ብፍሉይ ኢኻ ትገልጾም። እቶም ፕሮፌሽናል ዘለዉ ደረጃ ተቐዳደምቲ ከምዚ ውፅኢት እንተመዝገቡ ምናልባት ከም ዓብዲ ክትሪኦ ትኸውን ትኽእል ማለት እዩ። መክሰብ ደበሳይ ሻምፒዮን ኤርትራ ውድድር ግዜ እዩ። ኣብዚ ኣብ ኣስመራ ኣብ ዝተኻየደ ውድድር ነቶም ስሙያት ተቐዳደምቲ ደቂ ጋንቱ ይኹን ናብ ዳይሜንሽን ዳታ ከም በዓል ዳንኤል፣ ናትናኤል፣ መርሃዊ ነዚኣቶም በሊፁ ኣብቲ ናይ ግዜ ውድድር ቀዳማይ ደረጃ ብምሓዝ ነታ ማልያ ኣብ ዝተፈላለዩ ዓለማዊ ውድድራት ኣብ ውድድር ግዜ ማልያ ሃገሩ ለቢሱ ክወዳደር ምኽኣሉ ከም ሓደ ዓብዪ ክትገልጾ ትኽእል ማለት እዩ። ሜሮን ኣብርሃም ከዓ ሻምፒዮን ኤርትራ ውድድር ናይ ጽርግያ ምዃኑ እዚ እውን ባዕሉ ሓደ ካብቲ ዓበይቲ ውፅኢት ነዚ ተቐዳዳማይ ኢልካ ክትገልጾ ትኽእል ማለት እዩ። ዘመንፈስ ሰሎሞን ተዓዋቲ ዙር ኤርትራ ኮይኑ ዙር ኤርትራ ብUCI ኣፍልጦ ተዋሂብዎ ዝካየድ ውድድር እዩ። ነዚ ዙር እዚ ክዕወተሉ ምኽኣሉ ንባዕሉ ዘመንፈስ እውን ካብቶም ቀለልቲ ተቐዳደምቲ ኣይኮነን። ሕጂ እውን ኣብዚ ሻምፒዮን ጽባሕ ሰንበት ዝዛዘም ሻምፒዮን ምዃኑ ርጉጽ ገይርዎ ኣሎ። ብዙርያ ተደሪብዎ ብሓደ ተቐዳዳማይ ተደይ ወፂኡስ ሻምፒዮን ምዃኑ ርጉጽ ኮይኑ ኣሎ ማለት እዩ። መትከል እንተ ዳሪእናዮ መትከል እዮብ እውን ኣብ ዳይሜንሽን ዳታ እታ ካልኣይቲ ጋንታ ኮይኑ ኣብ ዙር ሩዋንዳ ክልተ ናይ መድረኽ ዓወት ኣመዝጊቡ ንባዕሉ ኣብ ዙር ሩዋንዳ ብሓሙሽተ ዓወት ናይ መድረኽ ብጠቕላላስ ክብረ ወሰን ናይቲ ውድድር ናይ መድረኽ ዓወት ክሕዝ ክኢል እዩ። ካልኣይ ደረጃ ክሕዘሉ ዝተገደደ ኸማን መትከል ኣሩርያ ወዲ ጋንትኡ ቀዳማይ ደረጃ ሒዙ ስለ ዝነበረ ንዕኡ እውን ደሪቡሉ ስካቶ ገይሩ ንዕኡ ኸይዱስ ነታ ብጫ ማልያ ከምፃ ኣይክእልን እዩ። ምኽንያቱ ወዲ ጋንትኡ ስለ ዝኾነ ወዲ እታ ሃገር እውን ስለ ዝኾነ እታ ጋንታ ንዝተፈላለዩ ነገራት ንዕኡ ኣብ ቀዳማይ ደረጃ ስለ ዝሰርዓቶ እምበር ዝነበሮ ብቕዓት ቀሊል ከም ዘይኮነ ክትሪኦ ትኽእል ማለት እዩ። ክለብ ሰምበል፣ ክለብ ኤሪቴል ካብ ሃገር ወፃኢ ናብ ዝተፈላለዩ ዙራት ከይደን ዘካየዱ ውድድራት እዚ ንዓይ ካብቲ ዝዓበየ ዓወት ናይ 2017 ኢለ ዝገልጾ እዩ። ምኽንያቱ ቅድድም ብሽክለታ ከም ስፖርት ከም ኣምር ክንፈልጦ ዘለና ንሕና ክለባት ኣብ ዝተፈላለዩ ዙራት እንዳኸዳ ብምስታፍ እየን ቀጻልነተን ዘረጋግጻ። ቀጻልነተን ዘረጋግጻ ክንብል ከለና ንኣብነት ተሪእናዮ ኣስፔኮ፣ ሰምበል፣ ኤሪቴል ነዘን ጋንታታት እዚአን ክንደይ ዓመታዊ ባጀት የውፅኣለን እንተኢልካ ከቢድ እዩ። ብሽክለታ ወላ እውን ኣብ በዓል ኤውሮጳ እንተሪእና ክንደይ ዓበይቲ ጋንታት ክፈርሳን ክትስኣን ገሊአን ክልተ ጋንታት ኣብ ሓደ ክጥመራን ንርኢ ኣለና። ስለምንታይ ተኢልናስ ባህርያት ናይ ቅድድም ብሽክለታ ኣዝዩ ገዚፍ ባጀት ካብ ዝሓቱ ዓይነታት ስፖርት እዩ። ሕጂ ነዚ ተፃዊረን ግን እዘን ጋንታታት እዚአን ነዊሕ ዓመታት ክንደይ መንእሰያት ኣፍርየን ናብ ዓበይቲ ጋንታት ወይ ናብ ዓብዪ መድረኽ ከብፅሓ ምኽኣለን ናይ ብሓቂ ካብቲ ድሕጉስ እዩ። ኣብ ቱር ዲ ፍራንስ 2018፣ 15 ክንኣቱ ከለና ብመርሃውን ብዳንኤልን ከምኡ እውን ናትናኤል ድሕሪ ሓደ ዓመት ኣብ 2016 ክሳተፍ እንከሎ መን እዩ ነዞም ተቐዳደምቲ እዚኦም ናብቲ ደረጃ ኣብፂሕዎም እንተኢልካስ ንናትናኤልን መርሃውን ኣስፔኮ እያ ናብቲ ደረጃ እቲ ኣብፂሓቶም፣ ንዳንኤል ከዓ ደቡብ እያ ናብኡ ኣብፂሓቶም። ሕጂ ክሳብ ክንዲ ምንታይ ከም ዝሰርሓ እዩ ዘርእየካ እዘን ጋንታት እዚአን። ቀጻልነተን ክወሓስ እንድሕር ደኣ ኮይኑ መንግስቲ ባጀተን እንዳሃበ ጥራይ ኣይኮነን፣ ሰን እውን ኣታዊታት ክረኽባ ክኽእል ኣለወን፣ እቲ ትካል ኣታዊታት ክረክብ ክኽእል ኣለዎ። ዋላ እኳ ንኩሉ ተደይበልካስ ግን ብውሕዱ እቶም ተቐዳደምቲ ኣታዊታቶም ዓጊቦም ክኸዱ እንተ ደኣ ኮይኖም ኣብ ዝተፈላለዩ ውድድራት ክሳተፉ ክኽእሉ ኣለዎም። ኣብዚ ሕጂ ብሽክለታ ኣታዊታት ብእትረኽቦ ኣብቲ ውድድራት ንኣታዊታት እዩ ድዕወት ሓደ ተቐዳዳማይ። ንኣብነት ዙር ፈረንሳ ስለምንታይ እዩ ካብ ኩሎም ቅድድማት ኣብ ቀዳማይ ደረጃ ክስራዕ ክኢሉ እንተኢልካሲ እቲ ታሪክ ኣብ ቦትኡ ኣሎ። ድስልዖ ባጀት ከዓ ብደረጃ ዓለም ኣብ ቀዳማይ እዩ ድስራዕ፣ ልዕሊ ቮልታን ልዕሊ ጂሮ ዲ ኢጣልያን እዩ። ሕጂ ሓደ ተቐዳዳማይ ኣብ ቱር ዲ ፍራንስ ክጎይ ይሕሾ። ሓደ መድረክ ተዓዊቱ ሓደ ሰብ 8,000 ኤሮ ድወስድ እንድሕር ደኣ ኮይኑ ነታ ጋንታ እዩ እቲ ሽልማት። ስለዚ በዚ መንፅር እዚ እቶም ተፃወትስ ኣትሊስት ኣታዊታቶም ይረኽቡ ኣለዉ ማለት እዩ። እንታይ ይብለካ ሕጂ እቲ ሳይንስ ናይ ቅድድም ብሽክለታ እቲ ኣታዊታት ከምቲ ዝድለ ስለ ዘይኮነ ተቐዳደምቲ ኣብ ኣታዊታት ናይ ስፖርተኛታት ናይ ዓለም ክዝርጋሕ ከሎ ተቐዳዳማይ ሰሚዕካ ትፈልጥ ዲኻ ኣብቲ ኣታዊታት? ኣብቶም ቶፕ 50 ዝኽፈሉ ይኮነንሲ ኣብ ቶፕ 100 ከማን ክኣቱ ዘለዎ ተኽእሎ ኣዝዩ ጸቢብ እዩ። ስለምንታይ እንተኢልካስ እቲ ክፍሊት ናይ ብሽክለታ ኣዝዩ ውሑድ እዩ ምስቲ ካልእ ስፖርታዊ ንጥፈታት ክትርኢ ከለኻ። ሕጂ ኣብ ውድድራት ብምስታፍ ዝረኽቦ ኣታዊታት ከም ደሞዝ እዩ ዝሕሰብ። ስለዚ ኤሪቴል ኣብ 2.1 ደረጃ ዘለዎ ክልተ ውድድራት ናይ ቻይና ክትሳተፍ እንከላ ተቐዳደምታ ብዘመዝግብዎ ውፅኢት ብውሕዱ ገለ ክፋል ናይታ ጋንታ ተተሸፊኑ ነቶም ተፃወትቲ እውን ድዕግብ ገንዘብ እንድሕር ደኣ ኮይኑስ እዞም ተፃወትቲ እዚኣቶም ሓደ ነገራቶም ቀሲኑሎም ኣሎ ማለት እዩ። ስለዚ እዘን ክለባት ወፂአን ክወዳደራ ምጅማረን ናይ ብሓቂ እቲ ዝዓበየ ረብሓ ኢለ ይገልጾ ኣነ ነቲ ቅድድም ብሽክለታ ናይ ሃገርና። ኣብ 2018 ከዓ እዚ ብዝለዓለ መልክዑ ክንሰርሓሉ ክንክእል ኣለና። ንኣብነት ባይክ ኤድ ጀርመናዊት ጋንታ እያ። ኣብ ጀርመን ተካይዶ ውድድራት ኣዝዩ ውሑድ እዩ ኣብ ዓመት። ኣብ ዝተፈላለዩ ኣህጉራትን ሃገራትን ከይዳ ትወዳደሮ ግን እቲ ዝበዝሐ እዩ። ክሳብ ኣብ ኤርትራ መፅያ ትወዳደር። እንድሕር ዳ ርኢናያ ማለት እዩ። ስለዚ እቲ ባህርያት ናይ ቅድድም ብሽክለታስ ኣብ ሃገርካ ተሓፂርካ ንክትወዳደር ጥራይ ዘይኮነ ኣብ ዝተፈላለዩ ሃገራት እንዳኸዱ እቶም ተቐዳደምቲ በቲ ተመክሮ በቲ ኣንጻር ዓበይቲ ጋንታት ክፃወቱ እንከለዉ ናይ ምርኣይ ዕድል እውን ኣለዎም። ኣብኡ እዮም ክሰሓቡ ዝኽእሉ እተን ጋንታት። ስለዚ ናይ ሎሚ ዓመት ኣዝዩ ፅዑቕ ንጥፈታት እዩ ተኻይዱ ክትሪኦ እንከለኻ። ብዙሕ ዓወታት እውን ረኺብናሉ ኢና። ምናልባት ብዙሕ ሰብ ነቲ ኣብ 2015 ዝነበረ ፍሉይ ተርእዮ ምስ ናይ ቱር ዲ ፍራንስ ምስታፍ ኣብ ኣትሌቲክስ ዝተረኽበ ውፅኢትን ከም ዓብዪ ክገልፆ ይኽእል እዩ። ኣነ ከዓ ኣብ ብሽክለታ ኣብዛ ዓመት እዚኣ ብዙሕ ነገራት እዩ ተረኺቡ። ዝዓበየ ነገር ከዓ ኣማኑኤል ገብረ እግዚኣብሄር እውን ሕጂ ናብታ ዓባይ ጋንታ ዳይሜንሽን ዳታ ኣትዩ ስለ ዘሎ እቲ ቁፅሪ ፕሮፌሽናላት ናይ ተቐዳደምትና እውን ተዓቂቡ ይኸይድ ስለ ዘሎ ብልክዕ። እዚ እውን ሓደ ካብቲ ዝዓበየ ክንገልፆ ንኽእል ኮይኑ ይስምዓኒ። ፅቡቅ። በቲ ብደረጃ ዞባታት ከ ማለት እዩ መገብቲ ናይ ጋንታታት ብፍላይ ንሃገራዊት ጋንታ ነዘን ክለባት ዝምግባ ዞባታት እውን ከም ምዃነን ከምዚ ዝገለፅናዮ ዓንተይ እውን ትንክፍ ኣቢልናዮ ነርና። ኣብዚ ዓመት እዚ ዞባ ማእከል 4 ክሳብ 5 ወርሒ ዝኸውን ናይ ውድድር ግዜ ምኽሳሩ ሓደ ካብቲ ከም ኣሉታ ዝጥቀስ ዝመፅእ ዓመት ክድገም ዘይብሉ ነገር እዩ። ካልእ ዞባታት ከም ዞባ ጋሽ ባርካ ንኣብነት ኣብ ተሰነይ ንኣሽቱ ውድድራት ጥራይ እዩ ተኻይዱ። ብዙሕ ዝመፀና ፀብፃብ ኣይነበረን። ኣብ ዞባ ሰሜናዊ ቀይሕ ባሕሪ ኣብ ከተማ ባፅዕ ኣብ ጊንዳዕ ኣብ ዝሓለፈ እዋናት ውድድራት ተኻይዱ። ምስቲ ክሊማ እውን ብምትእስሳር እዚ ግዜ እዚ እቲ ዝበለፀ ናይ ውድድር ግዜ መስለኒ። ኣብኡ እውን ውድድራት ተካይዶም ኣለዉ። ካብ ዞባ ደቡባዊ ቀይሕ ባሕሪ ንቅድድም ብሽክለታ ዘተኮረ ውድድራት ብዙሕ ዝመፀና ፀብፃብ የለን። ኣብ ዞባ ዓንሰባ ንሽዱሽተ ሰናብቲ ዝተኻየደ ውድድር ፅባሕ ሰንበት ክዛዝሙ እዮም። ናይ ብሓቂ ኣብነታዊ ተግባር እዩ። ዞባ ደቡብ ኣብ ከተማ መንደፈራ ክካየድ ቀኒ ኣሎ። ብሓፈሽኡ እቲ ዞባውን ዞባዊ ውድድር ኣካይዲ እዩ። ዞባ ደቡብ እቲ ዝለመድናዮ ውፅኢቱ ማለት እቲ ዝለመድናዮ ውፅኢቱ ካብቲ ዞባዊ ውድድር ወፂኡ ነቲ ዞባ ትውክል ጋንታ ኣብቲ ዝበለፀ ማለት ኣብቲ ዝዓበየ ውድድር ናይ ሃገርና ኣብ ዞባ ማእከል ኣምፂኡ ከወዳድር እዚ ዕዮ ገዛ ገና ይሰርሑን ኣሎ። ምናልባት ተተኻኢሉ 2018 ክንፅበዮ ኢና። ኣብ ዞባ ማእከል ምናልባት በቲ ስታቲስቲካዊ ፀብፃብ በቲ ቁፅራዊ ፀብፃብ ክትሪኦ ከለካ ኣብ ዝሓለፈ ዓመታት ካብ 2015 16 ኣስታት 700 ዝኾኑ ሓፈሻ ጠቕላላ ቁፅሪ ናይ ተቐዳደምቲ ነይሩ። ኣብዚ እዋን እዚ እዚ ቁፅሪ እዚ ናብ 500 ወሪዱ ኣሎ ማለት እዩ። ካብ ማውንቴን ባይክ ጀሚርካ ክሳብ እቶም ቀዳማይ ዲቪዥን እንዳ ኮርሶ ንብሎ ማለት እዩ። እንታይ ኮይኑ እዩ ዝወርድ ዘሎ? ክስስን ድዩ ነይርዎ? ብ200 ቁፅሪ ዝኣክል ምጉዳሉ እንታይ ስለ ዝጎደለ እዩ? ብሽክለታ ስለ ዝኸበራ ድየን? ወለዲ ደቆም የተባብዑ ስለ ዘየለዉ ድዮም? ወይ ጋንታ ስለ ዝወሓዳ ድዩ? እዚ መፅናዕቲ ተገይሩሉ ኣብ 2018 ተዓቂቡ ብዝበለፀ ዝሓሸ ውፅኢት ከነመዝግበሉ ተስፋ ንገብር። ኣትሌቲክስ ኣማኑኤል። ፅቡቅ። ናብ ኣትሌቲክስ እንተ ደኣ ሰጊርና ናይ ኣትሌቲክስ ከምቲ ኣቐዲምና ዝተዘራረብናሉ እቲ ዝበዝሐ ውድድራት ዳርጋ ብውልቆም ኣትሌታት ከይዶም ከከም ደረጃኦም ከይዶም ዘካይድዎ ውድድራት እዩ። ሕጂ ናይ ኩሉ ኣትሌት ክትጠቅስ ምናልባት ከቢድ እዩ። ከቢድ እዩ። ዳታ እውን ኣድልየካ ንባዕሉ እቲ ዳታ ኣምፂእኻ ክትዛረበሉ ግን ክንጠቕሶ ንኽእል ካብዚታት እንታይ ኣሎ? ኣትሌት ሳሙኤል ፀጋይ ኣብዚ ዓመት እቲ ዝበለፀ ግዜ ናይ ማራቶን ናይ ግዜ። ማራቶን ግዜ ምህራሙ እሞ ድማ እዚ ኣትሌት እዚ ዝሓለፈ ክልተ ዓመት ኣበይ ነይሩ ተኢልናስ ኣብ ማህረምቲ እዩ ነይሩ። ክሳብ ክቕፅል ድዩ ደይክቕፅል እውን እንጠራጠረሉ እዋናት ነይሩ እዩ። ይኹን እምበር 2 ሰዓትን 7 ደቂቕን 35 ካልኢትን ብምህራም ናይዚ ዓመት እዚ እቲ ዝበለፀ ግዜ ናይ ማራቶን ኣመዝጊቡ። ብደረጃ ሃገር እውን ክረአ ከሎ እዚ ግዜ እዚ ሳልሳይ ተርታ እዩ ድሕዝ ድሕሪ ናይ ያሬድን ናይ ዮናስ ክፍለን ማለት እዩ። ሓደ ካብቲ ዓበይቲ ንኣትሌቲክስ ናይ ሃገርና ዝና ዳሃብዎ እውን እቲ ናይ ኣትሌት ዘርእሰናይ ታደሰ ውድድር ሳብቶ ሃዋር ምስታፉ ትሕቲ 2 ሰዓት ንምጉያይ ኣብ ወርሒ ግንቦት ኣብ ኢጣልያ ኣብ ዝተኻየደ ፈተነ ኣብዚ ካብ ኬንያ ኢትዮጵያ ኤርትራ ካብ ዓለም ሙሉእ ተመሪፆም እዞም ሰለስተ ኣትሌታት ኣብዛ ውድድር እዚኣ ምእታዎም ኤርትራስ ንከምዚ ዓይነት ፕሮጀክት ከድምዑ ዝኽእሉ ኣትሌታት ከተፍሪ ከም ትኽእል ዘርእየካ እዩ ማለት እዩ። ብናይክ ዳርጋ ንሸሞንተ 10 ዓመታት እዩ ተሰሪሕሉ እቲ ስራሕ። ኣብዚ ተሳቲፉ 2 ሰዓትን 6 ደቂቕን ክሃርም ምኽኣሉ ንባዕሉ ንዘርእሰናይ ኣዝዩ ሓደ ካብቲ ዓበይቲ ፍጻሜታት ኮይኑ ይስምዓኒ ንዓይ ማለት እዩ። ኣብ ሻምፒዮን ጉያ መሮር ዓለም ኣብ ጓንዳ ኣብ ምብራቕ ኣፍሪቃ እዩ ተኣንጊዱ ናይ ዓለም። ኣብዚ እውን ኣብቲ ናይ ኤሊት ውድድር ናይ ደቂ ተባዕትዮ ኣሮን ክፍለ ኣንጻር ስሙያት ኣትለታት ናይ ዓለምና ተወዳዲሩ ሓምሻይ ደረጃ ዝሓዘሉ እውን ካብቲ ክጥቀስ ዝኽእል እዩ ማለት እዩ። ኣብ ለንደን ኣብ ዝተኻየደ ሻምፒዮና ኣትሌቲክስ ዓለም እቲ ውፅኢት ምስቲ ኣብ ቤጂን ዘመዝገብናዮ ክነፃፀር እንከሎ ምናልባት ብዘይበል ሓደ ስለ ዝወፀናሉ ከም ትምህርቲ ጥራይ ወሲድና ክንሰግሮ እንኽእል ውድድር ኮይኑ ይስማዓኒ ንዓይ ማለት እዩ። ካልእ ኣነ ብውልቀይ ዝሪኦ፣ ኩሉ ግዜ ኣትለት ስብሃቱ ከሰተ ኣብ ዊልቸር ውድድር ዘካይዶ ዘሎ ፈተነታት ናብ ኦሎምፒክ ቶክዮ 2020 ኣብቲ ናይ ፓራ ኦሎምፒክ ውድድር ንኽኣቱ ኣብዚ ሕጂ ክንሰርሓሉ ዘለና እዩ። ምክንያቱ ፋልማይ ተመክሮ ንሃገርና እዩ ክኸውን። ከምቲ ኣብ 2000 ኣብ ሲድኒ ኣብ ኦሎምፒክ ንመጀመርያ ግዜ ድሕሪ ናጽነት ተሳቲፍና ኢልና ተነይትና እንዛረበሉ ታሪኽ፣ እዚ እውን ኣብ ውድድር ፓራ ኦሎምፒክ ንዘለውና ስንኩላን ናይ ኩናት ይኹን ናይ ባህሪ ኣብ ግምት ምእታው፣ ስብሃቱ ክሳብ ክንዲ ምንታይ ክጸልወልና ይኽእል? ነቶም ገና ናብ ከምዚ ዓይነት ጠመተ ዘይገበሩ ዘለዉ ስንኩላን ናይ ሃገርና ክሳብ ክንዲ ምንታይ ክጸልዎም ይኽእል? ኣትለት ዘርእሰናይ ታደሰስ ኣብ 2004 ብዘምጽኣ መዳልያ ናሕስ ኣብ ኦሎምፒክ ቀዳመይቲ ክንደይ ሰብ ተጸልዩ ናብ ውድድር ኣትሌቲክስ ኣትዩ ኢልካ እንተሓቲትካ፣ ዋላ መጽናዕቲ ዘይተኻየደሉ እንተኾነ ዳርጋ ትሪኦ ነገር ስለ ዝኾነ ኣይካሓድን እዩ። ሕጂ ንናይ ስብሃት እውን ሃገራዊ ኦሎምፒክ ኮሚቴ ተዓጢቑ ክሰርሓሉ ኣለዎ። ኮሚሽን ስፖርት ንባዕሉ ተዓጢቑ ክሰርሓሉ ክኽእል ኣለዎ። ንበይኑ እዩ ኣብዚ ከምዚ ዓይነት ውድድራት ዝነጥፍ ዘሎ። ስለዚ ብኡ ጌርናስ ንመጻኢ ክንደይ ኣትለታት፣ ስንኩላን ኣትለታት ናብ ፓራ ኦሎምፒክ ከነሰጋግር ንኽእል። እዚ እውን ከም ሓድሽ ተመክሮ ሒዝና ክንሰርሓሉ ካብ 2018 ካብቲ ዝምነዮ ነገር እዩ ንዓይ ክሪኦ እንከለኹ ማለት እዩ። ኣማኑኤል መሰል ኣብ ኦሳካ ማራቶን ሓምሻይ ደረጃ ድሓዘሉ ፍሉይ ፍጻሜ እዩ። ወላ እውን ንባዕሉ እቲ ዳሃረሞ ግዜ 2 ሰዓት 9 ደቂቕ ጎልድ ለቨል እዩ፣ ደረጃ ናይ ጎልድ ኣትይዎ ኣሎ ማለት እዩ። ስለዚ ሓደ ካብቲ ጽቡቕ ዝነበረ ክበሃል ይከኣል። ካልእ እውን ሉላ ወልደ ገብርኤል እዛ ኣትለት እዚኣ ኣብ ሃፍ ማራቶን 72 ደቂቕን 22 ካልኢትን ዳሃረመቶ ኣብ ብሮንዝ ለቨል ደስርዓ ግዜ እያ ሃሪማ። ቅድሚ ሕጂ ኣብ ያፍ ኣፍልጦ ብዘለዎ ደረጃ ዝኣቱ ናይ ፍርቂ ማራቶን ግዜ ሰፊራ ዝነበረት ናዝሬት ወልዱ ጥራይ እያ። እዛ ኣትለት እዚኣ ናብኡ ክትኣቱ ምኽኣላ እውን ንባዕሉ እቲ ናይ ደቂ ኣንስትዮ ኣብቲ ዓይነታዊ ኣትለታት ደረጃ ዓለም ኣብ ምፍራይ ቁሩብ ትሕት ኢልና ስለ ዘለና ኣብቲ ኣትሌቲክስ ንመጻኢ ብፍላይ ድማ ኣብ ኦሎምፒክ ናይ ጃፓን እንተ ደኣ ብኣትለታት ደቂ ኣንስትዮ ተሳቲፍና ውጽኢታውያን ክንከውን ኮይንና፣ ዋላ እውን ንባዕሉ እቲ ውጽኢት ደሓን ይጽናሕ እንተ ደኣ ኢልና፣ ብዝሒ ኣትለታት ከነሳትፍ እንተ ደኣ ኮይና፣ ካብ ሕጂ ትሒዝና ኢና ክንሰርሓሉ ክንክእል ዘለና። ስለዚ ኣብ 2018 ኣብ ኣትሌቲክስ ብመንጽር እቲ ብዚ ዓመት እዚ ዝተረኽበ ውጽኢት ክሪኦ እንከለኹ ብዙሕ ስራሕ ዝጽበየና ኮይኑ ይስምዓኒ። ጽቡቕ። ምናልባት ኣብ እቲ ንጥፈታት ናይ ዞባታት ክትጠቅስ ከለኻ፣ ኣብ ኣትሌቲክስ ኩሉ ግዜ ዞባታት ማእከልን ደቡብን ኢኻ ብቐዳምነት ትጠቅስ። ናይ ሚኒስትሪ ምክልኻል ኣበርክቶን ጻዕርን እዚ ንጎኒ ዝግደፍ ኣይኮነን። ክለብ ደንደን ናይ ሚኒስትሪ ምክልኻል እውን ኣዝዮም ብዙሓት ኣትሌታት እናተባብዐት ኣብ ሕቑፋ እናገበረት ኣብ ኣህጉራዊ ውድድራት ተሳትፍ እያ። ክለብ ዞባ ደቡብ ንኣብነት ኣብዚ ዝሓለፈ ቅድሚያት ብደረጃ ዞባ ናይ ትሕቲ 17 ዓመት ናይ ትራክን ፊልድን ውድድራት ኣብ መንደፈራ ኣካይዱ ነይሩ። ናይ ብሓቂ ከምዚ ዓይነት ውድድራት እዚ፣ ከምዚ ዓይነት ዞባዊ ውድድር እዚ ነቲ ክለብ ጥራይ ዘይኮነ ድሕሪ ዓመት ድሕሪ 2 ዓመት እውን ንሃገራዊት ጋንታ ኤርትራ ኣዝዩ ዓቢ ጥቕሚ ዘለዎ ውድድር ከም ምዃኑ ናይ ብሓቂ ብሉጽ ኣበርክቶ ነይሩ ኢልካ ክትገልጾ ትኽእል ኢኻ። ዞባ ማእከል ከም ኩሉ ግዜ እቲ ውድድራት ኣሎም። ብሓፈሽኡ ኣብ ውድድራት ኣትሌቲክስ ሃገርና ንዓይ ከም ዝዓበየ ጉድለት ኮይኑ ዝስምዓኒ ወይ ዝጎድለና ነገር ዋሕዲ ውድድራት እዩ። እንተ ደኣ ርኢኻ ናይ ፍርቂ ማራቶን ኣብ ዓመት ሓንቲ ውድድር ጥራይ እዩ ዝካየድ። ናይ ማራቶን እንድሕር ርኢኻ ሓንቲ ውድድር ጥራይ ኢና ነካይድ። ናይ ትራክ ኤንድ ፊልድ እንተ ደኣ ርኢኻ በብዓመት በብዕድሚኦም ዓበይቲ ማእከሎት ንኣሽቱ ኢልካሲ ሓንሳብ ጥራይ ኢኻ ተካይድ ውድድራት። ኣትሌቲክስ ድማ ብፍላይ እቲ ማእከላይ ርሕቀት ዝበሃል ክሳብ እቲ ሓፂር ርሕቀት ቀጻሊ ውድድራት ክረክብ ክኽእል ኣለዎ። ዓመት ሙሉእ ሓደ ኣትሌት ኣብ ልምምድ ክቕኒ፣ ኣብ ልምምድ ጥራይ ምናልባት ክዝክሮ ምስኡ ትሒዝካ ክትዛረበሉ ሲ፣ ኣብ ተስዓታት ኩዕሶ እግሪ ንሪእየሉ ነበርና እዋን ትዝክሮ ተኾንካስ፣ ልክዕ። ኣብ ዕረፍቲ ናይ ጸወታስ ዳርጋ ኣትሌቲክስ ሰንበት ሰንበት ትካየድ ነይሩ። ምናልባት ምስኡ ተሓሒዝካ እውን። ጽቡቕ ኣለኻ፣ ጽቡቕ። ሕጂ እሱታት እዩ። ኣብ ዓመት ንሓንቲ ውድድር ክብሉ፣ ንኣብነት ናይ ማራቶን ኣትሌታት ንሓንቲ ናይ ማራቶን ውድድር፣ ነታ ማራቶን ናጽነት ትበሃል ኣብ ዓመት ንዓ ጥራይ ክዳለዉ ዝህልኽዎ ሃልኪ ውጽኢታውነቱ፣ ሓደ ካብዞም ዓበይቲ ኣትሌታት ናይ ሃገርና ሲ እንታይ ክብል ሓበሬታ ሂቡኒ ነይሩ። ከም ኣብ ኤርትራ ዘለዉ ናይ ማራቶን ኣትሌታት ገይሩ ልምምዱ ዘካይድን ዝርህጽን ዝደክምን ኣትሌት የለን። ስለዚ እቲ ውጽኢት ደኣ እንታይ እዩ? እቲ ውጽኢት እንታይ ዝኸውን ዘሎ? ሓደ ካብቲ ካብ ዓቐን ንላዕሊ ልምምድ ምክያድ። ንሓንቲ ውድድር ናብ ውሽጢ ሃገር ንትካየድ ውድድር፣ ንሓንቲ ውድድር ናይ 42 ኪሎ ሜተር ሲ፣ ድሕር ብደረጃ ዓለም ሪኢኻ እኮ ሓደ ናይ ማራቶን ኣትሌት ኣብ ዓመት ኣርባዕተ ውድድር ከካይድ ይኽእል እዩ። ንሓንቲ ውድድር ብምባል ግን ዓመት ሙሉእ እለማመዱ። ኣካላትና ከዓ ንኩሉ ነገር ክፃወር ኣይክእል እዩ። እቲ ውፅኢታውነትካ ብኡ መንፅር ይጎድል። ስለዚ ኣብ ኣትሌቲክስ ዝጎድለና ዘሎ ነገር እንታይ? ውድድራት ክበዝሕ ክኽእል ኣለዎ። ምናልባት ግድን ኣይኮነን ሃገራዊ ፌደሬሽን ጥራይ ውድድራት ክሰርዕ፣ ዞባ ማእከል ጥራይ ውድድር ክሰርዕ ኣይኮነን። መወልቲ ዲኻ እንዳምፃእካ፣ መሻርክቲ እናፈጠርካ ውድድራት ዝበዝሓሉ፣ ወላ እቲ ሽልማት ከምቲ ዝድለ ኩሉ ግዜ ኣሽሓት ኣይተጥፍእ፣ ግን ውድድራት ምብዛሕ ንባዕሉ ነቶም ኣትሌታት ካብ ናይ ልምምድ ኩነታት ኣውፃእ ኣቢሉ ኣብ ናይ ውድድር መንፈስ እውን ስለ ዝፀምዶም ኣብቲ ኩነታት ኣእምሮ ናቶም ዓቢ ለውጢ ከምፅእ ዝኽእል እዩ። ስለዚ ኣብ 2018 ተስፋ ንገብር ዝተመሓየሸ ውድድራት ብብዝሒ፣ ተዋሕደ ኣብ ሰሙን ተነውሐ ከዓ ወርሒ ውድድራት ንሪእየሉ ናይ ትራክን ፊልድን ይኹን ናይ ፅርግያ ውድድራት ተስፋ ገብር። ካልኦት ምናልባት ብዛዕባ እተን ካልኦት ፌደሬሽናት ከም ኩዕሶ ሰኪዔት፣ ኩዕሶ መርበብ፣ ባድሚንተን ዝኣመሰላ ክሳብ ዓብዪ ፅልዋ ዝነበሮ ውድድራት ብብዝሒ ኣየካየዳን። መብዛሕትኡ ንጥፈታት ናይ ዘናእሽቱ ዝበሃላ ፌደሬሽናት ስልጠናታት ኣብ ምሃብ ውሽጣዊ ዓቕሚ ኣብ ምፅጋን ነይሩ። ኣበርክቶ ከም ዝነበረን ሓደ ሓደ ንጥፈታት ከም ዝገበራ ግን ኣብዚ መደብ እዚ ክርስਾዕ ዘለዎ ኣይመስለንን። ዝዓበየ ፍጻመ ተባሂሉ ኣብ ስፖርታዊ ንጥፈታት ሃገርና ኣብዚ ዓመት እዚ ክግለጽ ዝኽእል ኣብ ዝሓለፈ ቅንያት ዝሓለፈ ምርጫ ፌደሬሽናት እዩ። የማን። እዋ፣ ምርጫ ፌደሬሽናት ካባይ ንላዕሊ እኳ ንስኻ ክትከታተሎ ቀኒኻ። ዝዓበየ ነገር ናይዚ ናይ ምርጫ ፌደሬሽናት እንታይ እዩ? ኣብ 2013 እዩ እቲ ናይ ዳሕረዋይ ምርጫ ተኻይዱ ነይሩ። ሕጂ ድሕሪ ኦልሞስት 4 ዓመትን ፈረቓን ኢና ምርጫ ነካይድ ዘለና። ብዙሕ ለውጥታት ዝተራእየሉ እዩ። ወላ ኣብቲ ዝሓለፈ ኣኼባታት ኣብ ዝግበር ዝነበረ፣ ወርክሾፓት ኣብ ዝግበር ዝነበረ እንታይ እዩ እቲ ዘዛርብ ዝነበረ ኣርእስቲ? መን እዮም መራሕትና? መን እዮም ክመርሑና ዘለዎም? ሃገራዊ ፌደሬሽን ዝመርሕ ሰብ እንታይ ዝበለ ሰብ ክኸውን ኣለዎ? እንታይ ዓይነት ረቋሒታት ዘማልእ ሰብ ክኸውን ክኽእል ኣለዎ? ኪኖ ኤርትራስ ምሕሳብ የድልየና ኣሎ። ኪኖ ብኤርትራ ዘሎ ስፖርታዊ ንጥፈታት ንምምሕዳር፣ ኪኖ ብኤርትራ ዘሎ ኩዕሶ እግሪ ብምምሕዳር ሲ ምስ ፊፋ ከይዱ ዝዛረብ፣ ምስ UCI ከይዱ ቅድም ብሽክለታ ዝዛረብ፣ ኣብ ጉባኤታት ሓሳቡ ዘቕርብ፣ ተመራፂ ዝኸውን፣ ንኤርትራ ዝውክል፣ ንኣፍሪቃ፣ ንምብራቕ ኣፍሪቃ ዝውክል መራሒ ክንመርፅ ክንክእል ኣለና ተባሂሉ ዓሚቕ መፅናዕቲ ተኻይዱ፣ ኮሚሽን ስፖርት እውን ነዚ ዝኸውን ኮሚቴ ቆይሙ ብዙሕ መፅናዕትታት ተገይሩ እዩ። ኣብቲ ክትሪኦ ከለኻ ኣብቶም ኣብ ምርጫ ዝቐርቡ ኣባላት ኣብ ብዙሕ ነገራት ለውጢ ኣሎ። ለውጢ ርኢና ኣለና። ንኣብነት ኣብ ቅድድም ብሽክለታ፣ ኣብ ኩዕሶ እግሪ፣ ኣብ ስታት ዝተመዝገበ ለውጥታት ኣሎ። ኣብ ኣትሌቲክስ ብፍላይ ዝነበረ ለውጢ ከም ዓብዪ ረብሓ ኢለ ዝወስዶ ለውጢ እኳ ኣይኮነን፣ ግን ከም ዓብዪ ነገር ዝረኣናዮ ኣብዚ እዋን እዚ ኣትሌቲክስ እናዓበየ ዝኸይድ ዘሎ ፌደሬሽን ናህና እዩ። ንዕኡ ዝመርሕ ሰብ ድማ ተራ ፍቕሪ ኣትሌቲክስ ዘለዎ ሰብ ጥራይ ክትመርፅ ኣይትኽእልን ኢኻ። ካብቶም ዝተወዳደሩ ኣርባዕተ ንኣትሌቲክስ ክመርሑ ንፕሬዚደንትነት ንኣትሌቲክስ ዝተወዳደሩ ክገርመካ ኣርባዕተ ካብቶም ዝተወዳደሩ ኩሎም ማለት እዩ ብደረጃ ትምህርቶም እንድሕር ርኢኻስ ማስተርስ ደረጃ ዝበፅሑ እዮም ማለት እዩ። ስለዚ ኣብቲ ምምሕዳራዊ መዋቕር ምስ ዓለም ኣብ ዝግበር ርክብ እውን ናይ ብሓቂ ክሕግዙ ልዑል ኣበርክቶ ክገብሩ ትፅቢት ይግበር ኣሎ ማለት እዩ። ዝተገብረ ምልውዋጥ ንኣሽቱ እዩ። ምክትል ፕሬዚደንት ዝነበረ ፕሬዚደንት ኮይኑ፣ ፕሬዚደንት ዝነበረ ከዓ ምክትል ፕሬዚደንት ኮይኑ። ኣብ ኩዕሶ እግሪ ዓቢ ለውጥታት ርኢና ኣለና። ኣቶ ኢሳያስ ኣብርሃም ፕሬዚደንት ኮይኑ ኣሎ። ንመጀመርያ ግዜ ከዓ ብፍላይ ኣብ ፕሬዚደንትን ምክትል ፕሬዚደንትን ደረጃ ሃገራዊት ጋንታ ኤርትራ ዝወከለ፣ ንሃገራዊት ጋንታ ኤርትራ ዝወከለ ነጋሽ ተኽሊት ምክትል ፕሬዚደንት ኮይኑ ተመሪጹ ኣሎ። ተመክርኡ፣ ፍልጠቱ ኣብቲ ፌደሬሽን ለውጢ ክንሪኤሉ ተስፋ ገብር። ተወልደ ዮሃንስ ተመሪጹ ኣሎ። ኣብ ቅድድም ብሽክለታ ናይ ሃገራዊ ፌደሬሽን ቅድድም ብሽክለታ ኤርትራ ተወልደ ዮሃንስ ምክትል ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኮይኑ ንዝሓለፈ 2 ዓመት ሰሪሑ እዩ። ኣብ ዞባ ማእከል ማለት እዩ፣ ናይ ዞባዊ ፌደሬሽን ምክትል ፕሬዚደንት ኮይኑ ሕጂ ፕሬዚደንት ኮይኑ ተመሪጹ ኣሎ። ኣቐዲሙ ፕሬዚደንት ዝነበረ ወዲ ሸቃ ሕጂ እውን ምክትል ፕሬዚደንት ኮይኑ ኣሎ፣ ናይ ቅድድም ብሽክለታ ማለት እዩ። እቲ ለውጥታት ኣሎ። ኩሉ ግዜ ምሕደራ፣ ምሕደራ፣ ምሕደራ እናበልና ኢና ንዛረብ ነርና። በዚ ዝተገብረ መዋቕር ምናልባት በቲ ንምሕደራ ብቑዓት ድዮም ኣይኮኑን እንድሕር ኢልካ፣ በቲ ወረቓቕቲ፣ በቲ ሰርቲፊኬት ኩሎም ብቑዓት እዮም፣ በቲ ተመክሮኦምን ብትምህርቶምን ማለት እዩ። ስለዚ ነቲ ዘለካ ትምህርትን ብቕዓትን ናብ ስፖርታዊ ምሕደራ ከተስግር ከዓ ካልኦት ፈተና ትፅበዮም ኣላ ንኩሎም ማለት እዩ፣ ንኩሎም እቶም ተመሪፆም ዘለዉ ፌደሬሽናት። ልክዕ እዩ። ስፖርት እንታይ መሲልካ፣ ኣብዚ ሕጂ ግዜ ብፍላይ ኣብዚ ሕጂ እዋን ዘሎ ስፖርት ሲ ንኩሉ እቲ ሓንጎል እዩ ዘካይዶ። ብደረጃ ዓለም ዝካየድ ዘሎ ስፖርት እንተ ርኢኻ፣ ንኣብነት ሲ ባጀት እንዲና ኩሉ ግዜ ነምፅኦ ከም ኣምር። ገለ ተይልካስ ባጀት ይብለካ ድኾነ፣ ገለ ተይልካ ባጀት ይብለካ። በተን ውሕዳት ዘለዋኻ ባጀት ከ እንታይ ጌርካ ከዓ ይመፅእ ከም ሕቶ። ባጀት መሰረታዊ ነገር ተዝኸውን ኣብ ስፖርት ናይ ዓለም ኣሜሪካን ቻይናን ሲ ብደረጃ ዓለም ዝሃብተማ፣ ብሃብተን፣ ብቁጠበአን ኣብ ቀዳማይን ካልኣይን ደረጃ ዝስራዕ እየን። ይኹን እምበር እዘን ክልተ ሃገራት እንተ ርኢኻየን ንዋንጫ ዓለም ክሓልፋ ኣይከኣላን ዘለዋ። ሕጂ ብዕላማ ከ እንተ ርኢኻ ቅድድም ብሽክለታስ ስካይ 2009 ክትምስረት እንከላስ እንግሊዛውያን ንምንታይ እዮም መስሪቶማ እንተ ኢልካ ሲ ኣብ ቅድድም ብሽክለታስ እንግሊዛዊ ቱር ዲ ፍራንስ ኣብ ውሽጢ 3-4 ዓመት ንኽዕወት ተባሂሎም እዮም መስሪቶማ። ብሓንጎል ናይቲ ነታ ጋንታ ዘመሓድር ሰር ብሬንስፎርድ ዝበሃል ሰብኣይ ከዓ እዛ ጋንታ እዚኣ ከምዚ ሕጂ ንሪኣ ዘለና መትሓዚ ዘይብላ ኮይና ኣላ ማለት እዩ። ስለዚ እቲ ከምዚ ክትገልፆም ዝፀናሕካ ሕብረተሰብ ስፖርት እዮም እቶም ነቲ ዝለዓለ ዋላ እቲ ሰለስተ ዓይነት ስፖርት ንብሎ ዘለና ሒዞሞ ዘለውስ ኩሎም ፍሉጣት እዮም። ኣብ ስፖርት ነዊሕ ዓመታት ዝሰርሑ እዮም። ኣብ መወዳእትኡ ግን ነቲ ተመክሮኦም ተጠቒሞም ብዓቢኡ ክሰርሕሉ ዘለዎም ሕጂ እቲ ምስ ዓለም ዘራኽብ ንጥፈታት ብዝለዓለ ክሰርሕሉ ክኽእሉ ኣለዎም። ኣብ ባይታ ኸዓ ክንሪኦ ኢና፣ ሰብ ካብ ልዑል ትፅቢት ዘለዎ ኣብኦም። ስለዚ ነቲ ትፅቢት ኣብ ምምላስ ንሰብ ክሕግዝዎ ክኽእሉ ኣለዎም ማለት እዩ። ፅቡቕ። ኤማ፣ ደጊመ ርሑስ በዓል ሓድሽ ዓመት ምኒ። የቐንየልና። የቐንየለይ ክብራ፣ ርሑስ ሓድሽ ዓመት ንመላእ ህዝቢ ኤርትራ። ክቡራት ተዓዘብቲ፣ ንሎሚ ተዳልዩ ዝነበረ ትሕዝቶ ትንታነ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ከምቲ ኣቐድም ኣቢልና ክንገልጾ ዝጸናሕና፣ ኣብ ከተማ ከረን ዞባ ዓንሰባ ክካየድ ዝቐነየ ስፖርታዊ ንጥፈታት ጽባሕ ሰንበት ክዛዘም እዩ። ቅድሚ ቀትሪ ናይታ ከተማ ተቐዳደምቲ ቅድድም ብሽክለታ ናይ መወዳእታ ውድድር ከካይዱ እዮም። ድሕሪ ቀትሪ ድማ ኣብ ስታድዩም ናይታ ከተማ ናይ ፍጻመ ናይ ዘዋሪት ዋንጫ ናይ ዞባ ዓንሰባ ናይ ምዕታር ውድድር ክህሉ እዩ። ስለዚ ኩልኹም ነበርቲ ከተማ ከረን ናይ ቅድሚ ቀትሪ ኣብ ቅድድም ብሽክለታ፣ ድሕሪ ቀትሪ ድማ ኣብ ስታድዩም ከተማ ከረን ይኹን ቆጸራኹም። ኣብዚ ኣብ ከተማ ኣስመራ ድማ ጽባሕ ሻምፒዮን ቅድድም ብሽክለታ ዞባ ማእከል ዓመት 2017 ኣብ ከባቢ ሲኔማ ሮማ ክዛዘም እዩ። ስለዚ ነበርቲ ከተማ ኣስመራ ድማ ቆጸራና ኣብ ሲኔማ ሮማ ንሻምፒዮን ቅድድም ብሽክለታ ዞባ ማእከል ዓመት 2017 ይኹን። እዚ ከምዚ ኢሉ እንከሎ ዝኸበርኩም ተዓዘብቲ፣ ብምኽንያት ሓድሽ ዓመት ኣገልግሎት ቴሌቪዥን ኤርትራ ካብ 50ታት ክሳብ 70ታት ኣብቲ ዝበለጸ ታሪኽ፣ ኣብቲ ዝበለጸ ድሕረ ባይታ ኩዕሶ እግሪ ነይርዎ ዝበሃል ናይ 50ታትን 70ታትን ዝነበሩ ተጻወትቲ ብምእካብ ፍሉይ መደብ ንሓድሽ ዓመት ተዳልዩ ኣሎ። ስለዚ ሓድሽ ዓመት ናይ 2018 እውን ስፖርታዊ መንፈስ ዘለዎ ሓድሽ ዓመት ክኾነልና እዩ ማለት እዩ። ናይ ሎሚ ትሕዝቶ ትንታነ ስፖርት ግን እዚ ዝተኸታተልኩም እዩ ነይሩ። ስለምክትታልኩም ኣዚና ነመስግን። ብሩኽ መዓልቲ።